እግዚኣብሔር ይባረኽ። ተኺልና ናብ ቃል ኣምላክ ክንሓልፍ ኢና። ሎሚ ዘገልግለና ፓስተር ቴዲ እዩ። ፓስተር ቴዲ ሓወይ፣ እግዚኣብሔር ይባረኽካ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍና ይኹን። ከመይ ቀኒኹም? ኩሉ ሰላም እዩ? እግዚኣብሔር ይመስገን። መዘምራን እግዚኣብሔር ይባርኩም። ንበረኸት ዝኾኑና ስለ ዘለኹም እግዚኣብሔር ይባርኩም። ሩኻት እግዚኣብሔር ይመስገን። ንኣምላኽ ስብሓት ይኹኖ። ከምቲ ጎይታ ንደቀ መዛሙርቱ ድበሎም፣ "ሰላም ንዓኹም" ኢልዎም ኣብቲ ጭንቀትን መከራን ፍርሓትን ኣብ ዝነበሩሉ እዋን፣ በዚ ዳግማይ ትንሳኤ ኣብቲ ካልኣይቲ ሰንበት ማለት እዩ፣ እግዚኣብሔር ይመስገን። ኣነ እውን በዚ መዓልቲ እዚ ናይ እግዚኣብሔር ሰላም ኣብ ልዕሊኹም እውጅ ኣለኹ። ናይ እግዚኣብሔር ሰላም ኣብ ልዕሊ ነፍሲ ወከፍኩም ይኹን። ናይ እግዚኣብሔር ሰላም ኣብ ህይወትኩም፣ ናይ እግዚኣብሔር ሰላም ኣብ ጥዕናኹም፣ ናይ እግዚኣብሔር ሰላም ኣብ ናብራኹም፣ ናይ እግዚኣብሔር ሰላም ኣብ ስራሕኹም፣ ናይ እግዚኣብሔር ሰላም ምሳኹም ኣብ ዝተሓሓዝ ዘበለ ኩሉ ይኹን። ሰላም ድማ ኣብ ማእኸልና ይኹን። ኣሜን። ክብሪ ንጎይታ ይኹን። ስለዚ ኩልኹም ካብ ርሑቕ ካብ ቀረባ፣ ዓበይቲ ንኣሽቱ፣ እንቋዕ ናብ ሕብረት ቅዱሳን፣ ናብቲ እግዚኣብሔር ብሕብረት ዝርከበሉ ቦታ፣ እንቋዕ ብሰላም እግዚኣብሔር ኣራኸበና። እግዚኣብሔር ይባርኩም። እንቋዕ ብሰላም መጻኹም። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር እቲ ዝረዳእ ኣምላኽ፣ ነታ ናብ ቤቱ ንዑ ዝደለየት ነፍሲ ድማ እግዚኣብሔር እንታይ ይገብር እዩ? ይዛረብ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ኣምላኽ ከምዚ ዝበለ ሕብረት ከዳልወልና ከሎ ወይ ድማ እግዚኣብሔር ንእጋርና ናብ ቤቱ ንኽመጻ ሓይሊ ክበና ከሎ፣ ኣብ ቤቱ ድማ እግዚኣብሔር ዝብላዕ ኣለዎ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ነፍሲ ወከፍና እዚ ኣሚንና ኣብ ቅድሚ ጎይታ ክንጽሊ ኢና። ጎይታ ክረድኣና በዚ መዓልቲ እዚ፣ እግዚኣብሔር ብመንፈሱ ክዛረበና፣ እግዚኣብሔር ነፍሲ ወከፍና ድማ እግዚኣብሔር ይመስገን ከም ቃሉ ንቃሉ ንምስማዕ ሓይሊ ክንረክብ። እስከ ኣሕዋተይ ብሓባር ኮይንና ንጸሊ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ነፍሲ ወከፍና ክረድኣና ኣብ ቤቱ መጺና። እግዚኣብሔር ይመስገን። ብቓሉ ድማ ኣምላክ ክዛረበና፣ ንቓሉ ድማ ደስተውዕል ልቢ እግዚኣብሔር ክህበና በዚ መዓልቲ እዚ። ብመንፈሱ ድማ እቲ መንፈስ ድኾነ ኣምላኽ ኣብ መንጎና ክርከብ፣ ንሕቶና ዘበለ ኩሉ ዝምልስ ህልውንኡ ጥራይ እዩ። እግዚኣብሔር ይመስገን። ክብደትና ዘበለ ዘልዕል ህልውንኡ ጥራይ እዩ። እግዚኣብሔር ይመስገን። ሃሌሉያ። ስለዚ "ወ ጎይታ" ንበሎ። ከምቲ ደቀ መዛሙርቲ ብሓባር ፈሪሆምን ተሸቢሮምን ኣብ ዝነበሩሉ እዋን ንዓታቶም ንምእማን እውን እግዚኣብሔር ይመስገን፣ ብፍላይ ከኣ እግዚኣብሔር ይባረኽ፣ ሃሌሉያ፣ ቶማስ ንምእማን ኣብ መንጎኦም "ሰላም ንዓኹም ይኹን" ከም ዝበለ፣ ሎሚ እውን ጎይታ ኣብ መንጎና ብመንፈሱ ብህልውንኡ ክግለጽ፣ ብመንፈሱ ኣብ መንጎና እግዚኣብሔር ይመስገን፣ ሃሌሉያ፣ ህልውንኡ ክገልጽ፣ ነፍሲ ወከፍና ድማ ነዚ ህልውና እዚ እግዚኣብሔር ይመስገን ክንራኸቦ ክንክእል መንፈስ ቅዱስ በዚ መዓልቲ እዚ ክረድኣና ንጸሊ ኣሕዋተይ። እግዚኣብሔር ይመስገን፣ ሃሌሉያ። መንፈስ ቅዱስ ንዕድመካ ኣለና በዚ መዓልቲ እዚ። ብዘይ ብኣኻ ምንም ከም ዘይብልና ንእመን ኣለና መንፈስ ቅዱስ። ስለዚ ኣብ መንጎና ንስኻ ክትግለጽ፣ ኣብ መንጎና ንስኻ ክትርከብ፣ ምልኣትካ ኣብ መንጎና ብሓይሊ ክኸውን ጎይታ፣ ጎይታ መንፈስ ቅዱስ በዚ መዓልቲ እዚ ንጽሊ ኣለና። ሃሌሉያ። ብጽሓና መንፈስ ቅዱስ፣ ርድኣና መንፈስ ቅዱስ፣ ሃሌሉያ። ደግፈና መንፈስ ቅዱስ፣ ኣጸናንዓና መንፈስ ቅዱስ፣ ተንክፈና ቅዱስ፣ ፈውሰና መንፈስ ቅዱስ፣ ዳህስሰና መንፈስ ቅዱስ፣ ተናኸፈና በዚ መዓልቲ እዚ መንፈስ ቅዱስ ንብል ኣለና። ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለ ምሕረትካ፣ ስለ ፍቕርኻ፣ ስለቲ ኣብ ልዕሊ ነፍሲ ወከፍና ዘለካ ሰናይ ሓሳብ እግዚኣብሔር ክብሪ ንበካ ኣለና። ጎይታ በዚ መዓልቲ እዚ እግዚኣብሔር ኣምላኽ ስለ ዝረዳእኻና ጎይታ ክብሪ ንበካ። እግዚኣብሔር ኣብ ዕድሜና ዕድመ ወሲካ፣ እግዚኣብሔር ኣብ ጥዕናና ጥዕና ወሲካ፣ እግዚኣብሔር ኣብዚ ቦታ እዚ ክንርከብ እግዚኣብሔር ኣምላኸይ ሰናይ ፍቓድካ ስለ ዝኾነልና ጎይታ ኣዚና ነመስግነካ ኣለና። ጎይታይን ኣምላኸይን ከምቲ ኣብ ቃልካ ተጻሒፉ ደሎ ደቅኺ ካብ እግዚኣብሔር ተማሃር ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ እግዚኣብሔር ወደቅኻ ኣብ መንጎኻ እግዚኣብሔር ኣምላኽ ኣብ ቅድሚኻ ኣለና። እግዚኣብሔር ካባኻ ዝኾነ ቃል ድማ ክንመሃር መጺና ኣለና። ክትረድኣና ክትድግፈና በቲ ቅዱስ መንፈስካ እግዚኣብሔር ኣብ መንጎና ንስኻ ክትከብር ንጸሊ ኣለና ጎይታ። ንቓለይ ክተግሃሉ ከም ዝፍጸም ከዓ ክገብሮ እየ ዝበልካ እግዚኣብሔር ቃልካ ኣብ መንጎና ብሓቂ፣ ቃልካ ኣብ መንጎና ብጽድቂ፣ ቃልካ ኣብ መንጎና ብሓቂ እግዚኣብሔር ኣምላኸይ በቲ ትኽክለኛ ዝኾነ መንገዲ ይነገረና ንብል ኣለና ጎይታ። ነፍሲ ወከፍና ድማ እግዚኣብሔር ቃልካ ንምእዛዝ፣ ቃልካ ንምስማዕ እግዚኣብሔር ኣምላኸይ፣ ቃልካ ንምቕባል እግዚኣብሔር ወኣምላኽ እግዚኣብሔር ኣቦ የእምሮ ነፍሲ ወከፍና እተኸፍተ ክኸውን ጎይታ ይጽሊ ኣለኹ። ኩሉ ክፉእ ዘበለ ድማ በዚ መዓልቲ እዚ ጎይታ ንኣስር። ምኽሪ ጸልማት ደበለ የእምሮን ሓሳብን ደደንዝዝ ደበለ ምኽሪ ብጎይታ ብኢየሱስ ክርስቶስ ያው ስም ካብ መንጎና ይነቐልን ይመንቆስን እብል ኣለኹ። ቤተይ ንኹሎም ኣህዛብ ቤት ጸሎት እያ ተባሂሉ ተጻሒፉ ከም ዘሎ እግዚኣብሔር ንስኻ ብህልውናኻ ኣብ መንጎና ክትግለጽ ኣብ ኩልና ኣብ ኩሉ እንትናና ድማ ንስኻ ክትገብር ጎይታ ንጽሊ ኣለና። ቃልካ መሃረና ጎይታ። ሓይሊ ቃልካ እግዚኣብሔር ኣምላኽ ብምልኣት ኣብዚ ቦታ እዚ ይገለጽ። ህልውናኻ ብምልኣት ይምላኣና። ኩሉ እንትናና ንስኻ ጎይታ ግዝኣዮ ንብል ኣለና። ንዓኻ ደይግዛእ ኣብ መንጎና ኣይሃሉ። ሰማያትና ኣየራትና ንስኻ ትቆጻጸር። ብህልውናኻ ጎይታ ከባቢና ቁጸሮ። ሓዊ መንፈስካ እግዚኣብሔር ኣቦ ንኣየራትና ይቆጻጸር። ጎይታ ስለ ኩሉ ተመስገን። ብጎይታ ብኢየሱስ ክርስቶስ ያው ስም ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ኩሉና ቃል ኣምላኽ ብሓባር ከነንብብ ኢና። እግዚኣብሔር ይመስገን። ኣብ ዘፍጥረት ምዕራፍ 16 ክንርኢና ብሓባር። እግዚኣብሔር ይመስገን። ዘፍጥረት ምዕራፍ 16። ዘፍጥረት ምዕራፍ 16 ካብ ቁጥሪ 7 ደሎ ንታሕቲ ብሓባር ከነንብቦ ኢና። ብሽም የሱስ ክርስቶስ ከምዚ ይብለና፣ መልኣኽ እግዚኣብሔር ግና ኣብ ጥቓ ዓይኒ ማይ ኣብ በረኻ ኣብ ጥቓ መንገዲ ሹር ኣብ ዘሎ ዓይኒ ረኸባ። ንሱ ድማ ኣታ ኣጋር ግዝእቲ ሳራይ ካበይ መጺእኺ? ናበይሲ ትኸዲ ኣለኺ? በላ። ንሳ ኸኣ ኣነ ካብ ቅድሚ እመቤተይ ሳራ እሃድም ኣለኹ በለት። እቲ መልኣኽ እግዚኣብሔር ከኣ ናብ እመቤትኪ ተመለሲ፣ ኣብ ትሕቲ ኢዳ ድማ ትሕት በሊ በላ። እቲ መልኣኽ እግዚኣብሔር ከኣ ንዘርእኺ ካብ ምብዝሑ እተላዕለ ክቑጸር ክሳዕ ዘይክእል ኣዝየ ከብዝሐ እየ በላ። እቲ መልኣኽ እግዚኣብሔር ድማ እንሆ ጥንስቲ ኢኺ፣ ወዲ ኸኣ ክትወልዲ ኢኺ። እግዚኣብሔር ኣምላክኪ ሰሚዑኪ፣ እግዚኣብሔር መከራኺ ሰሚዑ እዩ እሞ ስሙ እስማኤል ኣውፅእሉ። ንሱ ኣብ መንጎ ሰብ ከም ኣድጊ በረኻ ክኸውን እዩ። ኢዱ ናብ ልዕሊ ኩሉ፣ ኢድ ኩሉ እውን ናብ ልዕሊኡ ክትከውን እያ። ኣብ ቅድሚ ኩሎም ኣሕዋቱ ኸኣ ክነብር እዩ። ንሳ ድማ ነቲ ዝርእየንስ ኣብዚ ዶ ርእየዮ እየ ኢላ ስም እቲ ንዓ እተዛረበ እግዚኣብሔር ኣታ ዝርኢ ኣምላኽ ኢላ ኣውጻትሉ። ስለዚ እቲ ዒላ ቢዕር ሎሖይ ሮይ ተባህለ። ንሱ እንሆ ኣብ መንጎ ቃዴስን ባሬድን ኣሎ ይብለና። ዘፍጥረት 21 ከኣ ኣብኡ ከሎና ኣልግብ ኣቢልና ብሓባር ክንሪኦ ኢና። እግዚኣብሔር ይመስገን። ዘፍጥረት ምዕራፍ 21 ካብ 14 ደሎ ሓሳብ ከኣ ከምዚ ይብለና። ንጽብሒቱ ከኣ ኣብርሃም ኣንጊሁ ተንሲኡ እንጌራን ራሕብን ማይን ወሲዱ ንኣጋር ሃባ። ኣብ መንኩባ ድማ ኣሰከማ። እቲ ቆልዓ እውን ሂቡ ሰደዳ። ንሳ ኸኣ ከይዳ ኣብ በረኻ ብኤርሸባዕ ኮብለል ትብል ነበረት። እቲ ማይ ካብ ሓርቢ ምስ ተወድአ ኸኣ ነቲ ቆልዓ ኣብ ትሕቲ ሓንቲ ኦም ይውደቕ ሓደገቶ። ሞት እዚ ህፃን ቆልዓ ከይርኢ ኢላ ድማ ከደት እሞ ምውርዋር ቀስቲ ዝኣክል ርሒቓ ኣብ መንፅሩ ተቐመጠት። ኣብ መንፅሩ ተቐሚጣ ድማ ዓው ኢላ በኸየት። ኣምላኽ ከኣ ድምፂ እቲ ቆልዓ ሰምዐ። መልኣኽ ኣምላኽ ድማ ንኣጋር ካብ ሰማይ ጸዊዑ፣ "ኣጋር፣ እንታይ ኮንኪ ኢኺ? ኣምላኽ ድምፂ እቲ ቆልዓ ኣብታ ዘለዋ ኩሎ ሰሚዕዎ እዩ እሞ ኣይትፍርሂ። ነቲ ቆልዓ ዓብዪ ህዝቢ ክገብሮ እየ እሞ ተንስኢ፣ ኣልዒልኪ ብኢድኪ ደግፍዮ" በላ። ኣምላኽ ድማ ዓይና ከፈተላ፣ ዒላ ማይ ከኣ ረኣየት። ከይዳ ከኣ ሓርባ ማይ መሊኣ ነቲ ቆልዓ ኣስትየቶ። ኣምላኽ ድማ ምስቲ ቆልዓ ነበረ፣ ንሱ ኸ ዓበየ፣ ኣብ በረኻ እውን ተቐመጠ፣ ቀስተኛ ኸኣ ኮነ ይብለና እግዚኣብሔር ቃል። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣርእስተይ ናይ ሎማዓንቲ ኣርእስተይ እግዚኣብሔር ይመስገን ኣብቲ ቃል ተጠቒሱ ከም ዘሎ እግዚኣብሔር ይርኢ፣ እግዚኣብሔር ይሰምዕ ድብል እዩ። እግዚኣብሔር እንታይ ይገብር? እግዚኣብሔር ይርኢ፣ እግዚኣብሔር ይሰምዕ። እስከ እግዚኣብሔር ይርእየኒ ንበል። እግዚኣብሔር ከኣ ይሰምዓኒ እዩ። እግዚኣብሔር ይርእየኒ፣ እግዚኣብሔር ከኣ ይሰምዓኒ። ብሓባር ድማ እግዚኣብሔር ይርእየና፣ እግዚኣብሔር ከኣ ይሰምዓና እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። እሺ፣ ኣብ ዘፍጥረት 16 ክንምለስ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። እቲ ንኣጋር ዝረኣየ፣ እቲ ንኣጋር ዝሰምዐ፣ ድምፂ እቲ ቆልዓ ዝሰምዐ እግዚኣብሔር ይመስገን ኣብ መንጎና ኣሎ እዚ ጎይታ እዚ። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ ኣብዚ መጀመርያ ከም ዝረኣናዮ እግዚኣብሔር ይመስገን ኣብ ምዕራፍ 16 ዘሎ ሓሳብ፣ እዛ ሰበይቲ እዚኣ ኣወፃፅኣ ጽቡቕ ኣይነበረን። እግዚኣብሔር ይመስገን። ስለዚ ኣወፃፅኣ ጽቡቕ ስለ ዘይነበረ እግዚኣብሔር ይመስገን እግራ ናብ ዝመርሓ ትወፅእ ደላ፣ ወይ ድማ ብፍላይ ከዓ እቲ 16 ካብ 1 እንተጀሚርናዮ እቲ ግዜ ንምሕፃር ኢለ ኣብቲ መንጎ ጀሚረ። ብጣዕሚ ጽቡቕ ኣይነበረን። ነገር ግን ከም ዘላቶ ወፅያ፣ እግራ ናብ ዘምርሓ ከዓ ወፅያ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ኣብዚ ቁፅሪ 17 ሽዑ ወይ ከዓ ኣብዚ 7፣ ቁፅሪ 7 ማለት እየ፣ መልኣኽ እግዚኣብሔር ግና ኣብ ጥቓ ዓይኒ ማይ ኣብ በረኻ እንታይ ገበራ? ረኸባ ይብለና። እግዚኣብሔር ይመስገን። ነዛ ምንም ዘይብላ ሰበይቲ፣ ነዛ ድኻ ሰበይቲ፣ ነዛ ፍልጠት ዘይብላ ሰበይቲ፣ ነዛ ኣምላኽ ዘይብላ ሰበይቲ፣ ነዛ መጸግዒ ዘይብላ ሰበይቲ እግዚኣብሔር ይመስገን። ነዛ ብኸምኡ እግዚኣብሔር ይመስገን ብስንባደ ካብ ገዝኣ ወፂኣ ደላ ወይ ድማ ካብቲ ተቐሚጣትሉ ዘላ ዝነበረት ዝወፀ ሰበይቲ እግዚኣብሔር ይመስገን። መልኣኽ እግዚኣብሔር ግና ኣብ ጥቓ ዓይኒ ማይ እንታይ ገበራ? ረኸባ። እግዚኣብሔር ዝራኸብ ኣምላኽ እዩ ኣሕዋተይ። እግዚኣብሔር እንታይ ይገብር? ዝራኸብ ኣምላኽ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣብዚ መልኣኽ እግዚኣብሔር ይብለና ኣሎ። ኣብ ብዙሕ ቦታ ብሉይ ኪዳን ተሪእና ኢየሱስ ክርስቶስ ኣብ ዘመን ብሉይ ኪዳን ካብቲ ሓደ መግለጺኡ ወይ ከዓ ካብቲ ብዙሕ ዝግለጸሉ ዝነበረ ከም መልኣኽ እግዚኣብሔር እናተባህለ ይግለጽ ነይሩ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ከም መልኣኽ እግዚኣብሔር እብሎ ኣሎ። ነገር ግን እዚ መልኣኽ ድብል ዘሎ ጎይታና መድሓኒና ኢየሱስ ክርስቶስ እዩ ዝርከበላ ዝግለጸላ ደሎ። እግዚኣብሔር ይመስገን፣ ክብሪ ንኣምላኽ። ሃሌሉያ፣ እግዚኣብሔር ይመስገን። ስለዚ ነዛ ሰበይቲ እዚኣ ኣብ በረኻ ጎይታ እንታይ ገይርዋ? ልክዕ ተረኺብዋ። ንሳ ወፂኣ፣ ተስፋ ቆሪፃ፣ ተጨኒቓ፣ ጠፊኣ ወይ ከዓ ጠፊኤ እግረይ ናብ ዘምርሓኒ እኸይድ ኣለኹ እንዳበለት፣ ጎይታ ግን እግዚኣብሔር ይመስገን እንታይ ገብራ ነይሩ? ይሪኣ ነይሩ። እግዚኣብሔር ይመስገን፣ ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ኣብ ጥቓ መንገዲ ሹር ኣብ ዘሎ ዓይኒ ረኸባ። ንሱ ድማ ኣታ ኣጋር ግዝእቲ ሳራይ ካበይ መጺእኺ? ናበይሲ ትኸዲ ኣለኺ? ብጣዕሚ ዝገርም ነገር እዩ። ካበይ መጺእኺ? ናበይሲ ትኸዲ ኣለኺ? ኣምላኽ እኮ እዩ ኩሉ ዝፈልጥ፣ ካበይ ከም ዝመጸት ይፈልጥ፣ ናበይ ትኸይድ ከም ዘላ ድማ ትፈልጥ ጎይታ። ነገር ግን ካበይ መጺእኺ? ናበይ ከ ትኸዲ ኣለኺ? ካብዚ ሓደ ነገር እንርድኦ፣ ኣንፈታ ጠፊእዋ ዝነበረት ሰበይቲ ምዃና ጥራይ ኢና ንርዳእ። ካበይ ከም ዝመጸት ናበይ ከም ትኸይድ ዘይትፈልጥ፣ እግራ ናብ ዘምርሓ፣ ካብቲ ጓሂ ተላዕለ፣ ካብቲ ባእሲ ተላዕለ፣ ካብቲ ዕግርግር ተላዕለ፣ ካብቲ ምዉቕ ዝኾነ ናብራ እተላዕለ፣ ወይ ከዓ ካብዚ ቤት እዚ ትወፅእ ስለ ዘላ፣ ክሳዕ ክንድዚ እግዚኣብሔር ይመስገን እንታይ ኮይና ነይራ? ካበይ ከም ዝመፀት፣ ናበይ ትኸይድ ከም ዘላ እውን ኣንፈት ድበሃል ጠፊእዋ። መብዛሕትኡ ግዜ ብምድረ በዳ መብዛሕትና ስለ ዝመፀና፣ ኣብ ምድረ በዳ ምልክት ተዘይጌርካ፣ ካበይ ከም ዝመፀኻ፣ ናበይ ትኸይድ ከም ዘለኻ ኣይትፈልጥን ኢኻ። ንምዕራብ እኸይድ ኣለኹ እንዳበልካ፣ ንምብራቕ ክትከይድ ትኽእል ኢኻ። ካብ ጸላእተይ ይሃድም ኣለኹ እንዳበልካ፣ ናብ ጸላእትኻ ክትምለስ ትኽእል ኢኻ። ተመኪሮ ስለ ዝኾንኩ ማለት እዩ። እዛ ሰበይቲ እዚኣ እውን ናበይ ከም ትኸይድ፣ ካበይ ከም ዝመጸት ክሳዕ ዝጠፍኣ ኮይና፣ ልባ ጠፊእዋ፣ ኣንፈታ ጠፊእዋ፣ ዳይሬክሽና ጠፊእዋ። መልኣኽ እግዚኣብሔር ወይ ድማ ጎይታ ባዕሉ ድማ መጺኡስ ተራኺብዋ። እቲ ዝዓበየ እቲ መለኮታዊ ምርኻብ እዩ። እግዚኣብሔር ይመስገን። እቲ ዝዓበየ ጠፊኤ እንዳበለት ምስ ጎይታ ክትራኸብ ኮላ ንርኢ። ሓደ ሓደ ግዜ እቲ ሕማቕ ድመስለና ነገር ወይ ከዓ እቲ ሕማቕ ኢልና እናሓልፎ ድመስለና ነገር ናብ ጎይታ የራኽበና እዩ። መለኮታዊ ዝኾነ ምርኻብ ይኾነልካ። እግዚኣብሔር ይመስገን። ጸላኢ እኳ ክትጠፍእ ኢኻ፣ ህይወት ዝበሃል የብልካን፣ ምድሓን ዝበሃል የለን ክብለካ ይኽእል እዩ። እግዚኣብሔር ግን ኣብቲ ምድረ በዳ እንታይ ይገብረካ? ይራኸበካ። ክብሪ ንኣምላኽ። ነዛ ሰበይቲ እዚኣ እውን ከምኡ መለኮታዊ ዝኾነ ምርኻብ ምስ ጎይታ ኮይንላ ማለት እዩ። እግዚኣብሔር ይመስገን። ስለዚ ንሱ ድማ፣ "ኣታ ኣጋር ግዝእቲ ሳራይ፣ ካበይ መጺእኺ? ናበይሲ ትኸዲ ኣለኺ?" በላ። ንሳ ኸኣ፣ "ኣነ ካብ ቅድሚ እመቤተይ ሳራ እሃድም ኣለኹ።" ከይሓብአት እቲ ኩን ዝኾነ ህይወታ ክትነግር ኮላ ንርኢ። ቀዳማይ ካብ ጎይታ ዝሕባእ ነገር የለን። ምኽንያቱ ብሽማ እዩ ዝጽዋዕ ደሎ። እቲ ብስምና ዝፈልጠና ኣምላኽ ብስምና እንታይ ይገብረና? ይጽዋዓና። ክብሪ ንኣምላኽ ይኹን። ካብ ጎይታ ዝሕባእ ነገር ከም ዘየለ ግዲ ፈሊጣ ኮይና፣ ካብ እመቤተይ ሳራ እንታይ ይገብር ኣለኹ? ይሃድም ኣለኹ። ብጣዕሚ ተደንግጽ ሰበይቲ እያ። እቲ መልኣኽ ግና፣ እቲ መልኣኽ እግዚኣብሔር ከኣ፣ "ናብ እመቤትኺ ተመለሲ፣ ኣብ ትሕቲ ኢዳ ድማ ትሕት በሊ" በሊ በላ ይብለና። እግዚኣብሔር ይመስገን። ናበይ ተመለሲ? ኣንፈትኪ ጠፊእኪ ኣሎ። ካበይ ከም ዝመጻኺ ናበይ ከም ትኸዲ ኣይትፈልጥን ኣለኺ። ነገር ግና ናበይ ተመለሲ? ናብ እመቤትኺ ተመለሲ፣ ናብቲ ድወጻኽሉ ቤት ተመለሲ ይብላ ኣሎ። እግዚኣብሔር ይመስገን። ክብሪ ንኣምላኽ። ጎይታ ክራኸበና ከሎ እምበኣር እግዚኣብሔር ይመስገን ናብ ቦታና ክንምለስ እዩ ዝደልየና። እግዚኣብሔር ይመስገን። ናብቲ ተጸዋዕናሉ ዕላማ፣ ናብቲ እግዚኣብሔር ዝሓረየና ምሕራይ፣ ናብቲ እግዚኣብሔር ዝጸዋዓና ምጽዋዕ፣ ናብቲ እግዚኣብሔር ክንኮኖ ዝደልየና ምድላይ፣ እግዚኣብሔር ይመስገን ናብኡ ክንምለስ እግዚኣብሔር ይደልየና። ክብሪ ንኣምላኽ። ምናልባት እዛ ሰበይቲ እዚኣ ብምድረ በዳ እያ ትሓልፍ ደላ። ቶሮንቶ ምድረ በዳ ዝኾነትና ኸኣ ብዙሓት ክንህሉ ንኽእል ኢና። ዓለም ምድረ በዳ ዝኾነና ብዙሓት ክንህሉ ንኽእል ኢና። ኣብ ቤት እግዚኣብሔር መጺና ሰላም ዝሰኣና፣ ዕርፍቲ ዝሰኣና ክንህሉ ንኽእል ኢና። ብብዙሕ መንገዲ፣ እታ ህይወት ብብዙሕ መንገዲ እያ ትሓልፍ። እቲ ሓደ ከምቲ ሓደ ይሓልፍ፣ እቲ ሓደ ድማ ከምቲ ሓደ ይሓልፍ፣ እቲ ሓደ ድማ ከምቲ ሓደ ይሓልፍ። ናይ ህይወት ምድረ በዳ ኣብ ህይወት ክህሉ ይኽእል እዩ። ርግጽ ድማ ኣሎ እዩ። እግዚኣብሔር ይመስገን። ጎይታ ግን ካብዚ ምድረ በዳ ወጺና ናበይ ክንምለስ ይደልየና? ናብ ቦታና፣ ናብቲ ቦታ ዕረፍቲ፣ ናብቲ ቦታ ሰላም፣ ናብቲ ቦታ ሓጎስ፣ ናብቲ ቦታ በረኸት ክንምለስ እግዚኣብሔር ይደልየና። ኣገልገልቲ ተኾንና እውን ናብ ቦታና ክንምለስ ይደልየና፣ ናብ ኣገልግሎትና ክንምለስ ይደልየና፣ ናብ ጻውዒትና ክንምለስ ይደልየና፣ ናብ ሓሳብ ኣምላኽ ክንምለስ እግዚኣብሔር ይደልየና። ክብሪ ንጎይታ ይኹን። ስለዚ ናብ ቤትኪ እንታይ ግበሪ? ናብ ቦታኺ ተመለሲ። እቲ ክብረት ኣብኡ እዩ ዘሎ፣ እቲ ሰላም ኣብኡ እዩ ዘሎ፣ እቲ ምጽንናዕ ኣብኡ እዩ ዘሎ፣ እቲ ኩሉ ስኢንኪ ዘለኺ ኣብኡ እዩ ዘሎ ይብል ኣሎ። እግዚኣብሔር ይመስገን። ስለዚ መን ህሉ ካብ ቦትኡ ዝወፀ፣ ካብ ጸጋ ዝጎደለ፣ ህይወት ምድረ በዳ ዝኾነቶ ሰብ እንተሎ፣ እግዚኣብሔር ናብ ቦታኻ ተመለስ፣ እግዚኣብሔር ናብ ቦታኺ ተመለሲ ይብል ኣሎ ብቓሉ ገይሩ። ክብሪ ንኣምላኽ። ከም ሓባር ከም ቤተ ክርስቲያን ድማ ናብ ቦታና ንመለስ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። እቲ መልኣኽ እግዚኣብሔር ከዓ ብጣዕሚ ዝገርም እዩ። ንዘርእኺ ካብ ምብዝሑ ተላዕለ ክቁፀር ክሳዕ ዘይክእል ኣዝየ ከብዝሖ ይበላ። እቲ መልኣኽ እግዚኣብሔር ድማ እንሆ ጥንስቲ ኢኺ፣ ወዲ ከዓ ክትወልዲ ኢኺ። እግዚኣብሔር መከራኺ ሰሚዑ እሞ ስሙ እስማኤል ኣውፅእሉ። ምንባር ዝጨነቓ ሰበይቲ ክትነብር ድያ ኣይክትነብርን እያ ምንም ኣፍልጦ ዘይብላሲ እግዚኣብሔር ምስ ተረኸባ ግና እግዚኣብሔር ይመስገን እቲ ኣብ ልባ ዘሎ ነገር ክነግራ ወይ ከዓ እቲ ኣብ ውሽጣ ዘሎ፣ ኣብ ውሽጣ ቆልዓ ከም ዘሎ ይነግራ ኣሎ። ዕላማ ናይቲ ቆልዓ፣ ራእይ ናይቲ ቆልዓ፣ መጻኢ ናይቲ ቆልዓ እውን እንታይ ይገብራ ኣሎ? ይነግራ ኣሎ። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ሓደ ሓደ ግዜ እግዚኣብሔር ይመስገን ህይወት ከምኡ እዩ። ግን ኣብ ህይወት ድማ ደው እንተዘይልካ፣ ናብ ቦታኻ እንተዘይተመሊስካ፣ እቲ ምድረ በዳ ክውሕጠካ ይኽእል እዩ። ራእይ እግዚኣብሔር ኣሎ፣ ሓሳብ እግዚኣብሔር ኣሎ፣ ፍቓድ እግዚኣብሔር ኣሎ። እግዚኣብሔር ኣብ ውሽጥኻ ዘቐመጦ ነገር ኣሎ፣ ወይ ከዓ እግዚኣብሔር ዝረኣየልካ ራእይ ኣሎ። እቲ ራእይኻን እቲ ትነብሮን ክፈላለ ይኽእል እዩ። ነገር ግን ህድእ ኢልካ ናብ ቦታኻ ምስ ተመለስካ ግን እግዚኣብሔር ይመስገን ንራእይኻ ትበጽሖ ማለት እዩ። እግዚኣብሔር ይመስገን። እግዚኣብሔር ምስቲ ቆልዓ ምዃኑ፣ እግዚኣብሔር ክባርኾ ምዃኑ፣ እግዚኣብሔር ከዕብዮ ምዃኑ፣ እግዚኣብሔር ከብዝሖ ምዃኑ እንታይ ገብረላ ኣሎ? ተስፋ ይህብ ኣሎ። ተስፋኣ ይሕድስ። ኣብ ምድረ በዳ ተስፋ ዝሕድስ ኣምላኽ። ንህይወት ዝቐበጸት ነፍሲ እግዚኣብሔር ይመስገን ንህይወታ መቐጸልታ ዝገብር ኣምላኽ። ዝተሓለለት እግዚኣብሔር ይመስገን ሓይሊ ዝህብ ኣምላኽ። ተስፋ ዝቐበጸት ተስፋ ብተስፋ ዝመልእ ኣምላኽ። እግዚኣብሔር ይመስገን። ክሳዕ ክንደይ ተስፋ ቆሪጻ ነይራ። ክሳዕ ክንደይ ተሓሊላ ነይራ። ክሳዕ ክንደይ ህይወታ ምንም ከም ዘይኮነት ቆጺራ ነይራ። ነገር ግን እቲ መለኮታዊ ምርኻብ ኣብ ህይወታ ምስ ኮነ ግና እግዚኣብሔር ይመስገን ህይወታ መቐጸልታ ከም ዘለዎ፣ ተስፋኣ ድማ እግዚኣብሔር ይመስገን ኣብ ዝነበራ ተስፋ ድማ ተስፋ ኣብ ተጠንቀቐ ድማ ተስፋ ክትገብር ጀሚራ። እግዚኣብሔር ይባረኽ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣብ ምድረ በዳ ዝራኸብ ኣምላኽ፣ ኣብቲ ከጥፍኣካ ድመስል፣ ኣብቲ ምንም ኣብ ዘይረኣየሉ ምንም ኣብ ዘይብሉ ነገር ዝራኸብ ኣምላኽ እግዚኣብሔር ይመስገን። ሓደ ሓደ ግዜ ምድረ በዳ መራኸቢ ናይ እግዚኣብሔር እዩ። እግዚኣብሔር ኣብኡ ይርከበልካ፣ ኣብቲ ምንም ኣብ ዘይብሉ። እግዚኣብሔር ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ኣብ ሆሴዕ ንኣብነት ተሪእና ምዕራፍ 2 ኩሉና እንፈልጦ፣ ምናልባት ኣብ ንግሆ ይበሃል ነይሩ መስለኒ፣ ናብ ምድረ በዳ ክሓባብላ ኣብኡ ድማ እንታይ ክገብር? ንልባ ክዛረብ እየ፣ ከምቲ ናይ ቀደም ከዓ ክዝምረላ እያ ኢልዎ። እግዚኣብሔር ይመስገን። ክብሪ ንኣምላኽ። ንልብኻ ይሓባብል እግዚኣብሔር። ናብ ምድረ በዳ ድማ የውፅኣካ። ኣብቲ ምድረ በዳ ምንም የለን፣ ድምፂ ኣምላኽ የለን፣ ራእይ የለን፣ ሓጎስ የለን፣ ሰላም የለን። ነገር ግን እግዚኣብሔር ይመስገን እቲ ምድረ በዳ ዝኾነ ነገር እግዚኣብሔር ኣብኡ ንዓኻ ታሪክካ ዝልውጠሉ ነገር ይኾነልካ። እግዚኣብሔር ይመስገን። ክብሪ ንኣምላኽ። ስለዚ እምበኣር እዛ ሰበይቲ እዚኣ ከምኡ እዩ ኮይንላ። ናብ ምድረ በዳ እግራ ናብ ዘምርሓ ወፅያ፣ ሞት ኣብ ቅድሚኣ እንከሎ፣ ጥፍኣት ኣብ ቅድሚኣ እንከሎ፣ ተስፋ ምቁራፅ ኣብ ቅድሚኣ እንከሎ፣ ነገር ግን መለኮታዊ ዝኾነ ምርኻብ ኮይንላ። እግዚኣብሔር ይመስገን። ናይ ህይወታ መቐጸልታ ኮይንላ። ክብርን ጎይታ ይኹን። የሱስ ክርስቶስ ጎይታ እዩ። ስለዚ እታ ሰበይቲ ድሓር ከምዚ ኢላ፣ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣብ 13 ንሳ ድማ ነቲ ዝርእየንስ ኣብዚ ዶ ርእየዮ እየ ኢላ ስም እቲ ንዓ እተዛረበ እግዚኣብሔር ኣታ ዝርኢ ኣምላኽ ኢላ ኣውጻትሉ ይብለና። ክብሪ ንኣምላኽ። ኣብቲ ተስፋ ዘይነበራ እዋንሲ እግዚኣብሔር ይመስገን እዚ ምድሓን እዚ ምስ ረኸበት፣ እዚ ምግላጽ እዚ ምስ ረኸበት፣ እዚ ጸጋ እዚ ምስ ረኸበት፣ እዚ ተስፋ እዚ ምስ ረኸበት፣ እቲ እግዚኣብሔር ንዓ ዝረኣየላ ምርኣይ ምስ ኣለለየት እግዚኣብሔር ይመስገን እንታይ ኢላ? ኣታ ትርኢ ኣምላኽ ኢላቶ ንእግዚኣብሔር። ኤል ሮኢ ኢላቶ። ክብሪ ንኣምላኽ ይኹን። እግዚኣብሔር ይርኢ ኢላቶ። ክብሪ ንጎይታ ይኹን። ክብሪ ንኣምላኽ ይኹን። እግዚኣብሔር ይርኢ እዩ። እግዚኣብሔር እንታይ ይገብር እዩ? ይርኢ እዩ። እግዚኣብሔር ይመስገን። ነፍሲ ወከፍ ሰብ እንታይ ከም ዝሓልፍ እግዚኣብሔር ይርኢ። ነፍሲ ወከፍ ሰብ ብየናይ ድነ ሞት ከም ዝሓልፍ እግዚኣብሔር ይርኢ። ነፍሲ ወከፍ ሰብ ኣብ ህይወቱ እንታይ እንታይ ቻለንጅ የጋጥሞ እግዚኣብሔር ይርኢ። እግዚኣብሔር ይመስገን። ስለዚ እግዚኣብሔር ክርኢ ከሎ ድማ እግዚኣብሔር ከም ሰብ ኣይኮነን ዝርኢ። እግዚኣብሔር ረኣየ ምባል ማለት እግዚኣብሔር ይመስገን ኣብ ነገራትካ መቐይሮ ምምፃእ ማለት እዩ። ኣብ ጉዳይካ እግዚኣብሔር ርእዩ እንድሕር ኢሉ እግዚኣብሔር ይመስገን ናይ ነገራትካ መወዳእታ ይገብረሉ። እግዚኣብሔር ርእኒ ክትብል ከለኻ እግዚኣብሔር ይመስገን ኣብ ነገራትካ ንዓኻ ዝኸበደካ ደበለ ነገራት ኩሉ እንታይ ይገብረልካ? ናይ ሕቶኻ ምላሽ ይገብረሉ እግዚኣብሔር። ክብሪ ንኣምላኽ። እግዚኣብሔር ይመስገን። ስለዚ ንሳ ድማ ነቲ ዝርእየንስ ኣብዚ ዶ ርእየዮ ኢላ ስም እቲ ንዓ እተዛረበ እግዚኣብሔር ኣታ ዝርኢ ኣምላኽ ኢላ ኣውፃትሉ። ስለዚ እቲ ዔላ ብኤር ለሐይሮይ ተባህለ። ንሱ እንሆ ኣብ መንጎ ቃዴስን ያሬድን ኣሎ ይብለና ናይ እግዚኣብሔር ቃል። ኣብ ሓድሽ ትርጉም ከምዚ ይብለና ብዛዕባ እቲ ዒላ ክዛረብ ከሎ ዒላ ናይቲ ዝርኢ ህያው ኣምላኽ። ነቲ ዒላስ እንታይ ኢላቶ? ዒላ ናይቲ ዝርኢ ህያው ኣምላኽ። እግዚኣብሔር ይመስገን፣ ክብሪ ንኣምላኽ። ኣብቲ ዒላ እንዲ ጎይታ ተጋሊጽላ፣ ኣብቲ ዒላ እንዲ ጎይታ ተራኺብዋ። ልክዕ ከምታ ምናልባት እዛ ሰበይቲ እዚኣ ሲ ምስታ ኣብ ወንጌል ዮሃንስ ምዕራፍ 4 ደላ ሰበይቲ ደመሳስላ ነገራት ኣሎ። እግዚኣብሔር ይመስገን፣ ደመሳስለን ነገራት ኣሎ። እግዚኣብሔር ይመስገን። ስለዚ ነዛ ሰበይቲ እዚኣ ኣበይ ተገሊጽላ? ኣብ ዒላ ተገሊጽላ። ነቲኣ እውን ኣብ ዒላ እዩ ተገሊጽላ። ክብሪ ንኣምላኽ። እና እሳ እውን ልክዕ ከማ እያ፣ ካብ ሰብ እናተሓብአት ሰባት ካይርእይዋ ብፀሓይ ምድሪ እያ ማይ ክትወርድ መፅያ። ጎይታ ግና እግዚኣብሔር ይመስገን ብሰማርያ ክሓልፍ ናይ ግዲ ኾነ ይብለና። እግዚኣብሔር ይመስገን። በቲ ሓደ እታ መሕለፊት ብኣ ጥራይ እያ፣ እታ መንገዲ ካልእ መሕለፊ የብሉን። በቲ ሓደ መንገዲ ድማ እግዚኣብሔር ይመስገን ነዛ ሰበይቲ እዚኣ ክረክብ እንድሕር ኮይኑ ናይ ግድን ብኣ ክሓልፍ ኣለዎ። ክብሪ ንኣምላኽ ይኹን። ስለዚ ነዛ ብቐትሪ ሰብ ኣብ ዘይንቀሳቐሰሉ እዋን እትንቀሳቐስ ደላ ሰበይቲ ንዓ ንምርካብ ጎይታ ናይ ግድን ብኣ ክሓልፍ ነይርዎ ድማ እግዚኣብሔር ይመስገን ተረኺብዋ ድማ። ነገረይ ዘበለ ውሽጠይ ዘበለ ኩሉ ዝገልጸለይ ኣምላኽ ረኺበ ኢላ ብትብዓት እግዚኣብሔር ይመስገን ካብ ሰብ ተሃድም ዝነበረሲ ናብ ሰባት ግን ክትምስክር ጀሚራ። ብዛዕባ ጎይታ ክትምስክር ጀሚራ። ብዛዕባ ህይወት ክትምስክር ጀሚራ። እቲ ትማሊ ዘርሕቓ ዝነበረ ካብ ሰባት ሕጂ ግና ሰባት ክትፈቱ ገይርዋ። ክብሪ ንኣምላኽ። መለኮታዊ ምርኻብ፣ መለኮታዊ ምርኻብ ይኹነልና ኣሕዋተይ። መለኮታዊ ምርኻብ ምስ ጎይታ ይኹን። እግዚኣብሔር ይመስገን። ኣብቲ መለኮታዊ ምርኻብ ኢኻ ካብ ምድረ በዳ ትወፅእ። ካብ ምድረ በዳ እግዚኣብሔር ይመስገን ኣብቲ ምድረ በዳ ዝልምልም እግዚኣብሔር ነገር ይገብረልካ። ክብሪ ንኣምላኽ ይኹን። ናይ ህይወትካ ድማ መቐጸልታ ትረክብ። ስለዚ እግዚኣብሔር መን ክረድኣኒ እዩ? መን ክድግፈኒ እዩ? መን ክውፅኣኒ እዩ? መን እዩ ኸ ናብ ዓደይ ናብ ምድረይ ናብ ግብፂ ከእትወኒ ዝኽእል ሲ መን እዩ እያ ትብል ነይራ እዛ ሰበይቲ እዚኣ። ኣዝያ ተስፋ ቆሪፃ ነይራ፣ ኣዝያ ተጨኒቓ ነይራ። ጎይታ ግን ስለ ዝርኢ እግዚኣብሔር ይመስገን እንታይ ገይርዋ? ነቲ ዝርኢ ዶ ኣብ ዝርእዮ? እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ኣነ ንስኻትኩም ድማ ሓለፋ ኣለና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ብጎይታ እንታይ ኣለና? ሓለፋ ኣለና። እግዚኣብሔር ይመስገን። ካብ ኩሉ ሰብ ሓለፋ ማለት እየ። ስለዚ እግዚኣብሔር ይርኢ እዩ። እግዚኣብሔር እንታይ ይገብር እዩ? ይርኢ። ክብሪ ንኣምላኽ። ሓደ መዓልቲ ኤሮኢ ነቲ ዝርእየና ኣምላኽ ርእዮ ኢልካ ትዝምረሉ እዋን ኣሎ። ሓደ መዓልቲ ነቲ ዝርኢ ኣምላኽ ርእዮ ኢልካ እትዕለሉ እዋን ኣሎ። ሓደ መዓልቲ እግዚኣብሔር ይመስገን ምድረ በዳ ኣይክውሕጠካን እዩ። ስእነት ኣይክውሕጠካን እዩ። ሕማም ኣይክውሕጠካን እዩ። ጭንቀት ኣይክውሕጠካን እዩ። ድኻም ኣይክውሕጠካን እዩ። ጥራይ ናብ ቦታኻ ትመለስ። ክብሪ ንኣምላኽ። ሓደ መዓልቲ ነቲ ዝርኢ ኣምላኽ ኣብዚ ርእዮ ኢልና እንዝምረሉ ኣሎ። ክብሪ ንጎይታ ይኹን። ስለዚ ዒላ ናይቲ ዝርኢ ህያው ኣምላኽ ኢላ ነቲ ዒላ ሰሚያቶ። ናይ እምነት ኣቦታትና ብሉይ ኪዳን እውን ዘለዉ እግዚኣብሔር ይመስገን ብዙሕ ግዜ ከምኡ ገብሩ ነይሮም። ሙሴ ወይ ከዓ ደቂ እስራኤል እግዚኣብሔር ከም ዘሳገሮም ንደቆም ምስክር ዝኸውን 12 እምኒ ክተኸሉ ከለዉ ንርኢ። እግዚኣብሔር ይመስገን። እዚ እምኒ እዚ ምስክር ማለት እዩ። ክብሪ ንጎይታ ይኹን። ነዛ ሰበይቲ እዚኣ ድማ ብድሕሪኣ ዘበለ ንዝመጽእ ዘበለ ምስክር ዝኾና ነገር እያ። እዚ ዒላ እዚ እግዚኣብሔር እተገልጸለይ፣ ህያው ዝኾነ ኣምላኽ እተገልጸለይ ዒላ ኢላ ንዑ ሰሚያቶ። እግዚኣብሔር ይመስገን። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ኤቨን ኤዘር ኢሉ ሳሙኤል እውን እግዚኣብሔር ክሳዕ ዝረድኣና ኢሉ እምኒ ተኺሉሉ፣ ሓወልቲ ተኺሉሉ። ድሕሪኦም ዝመጽእ ወለዶ እዚ እንታይ እዩ እንተኢሎምስ፣ እግዚኣብሔር ኣብ ግዜ ሽግርና፣ ኣብ ግዜ ውግእና፣ ኣብ ግዜ ድኻምና ዝረድኣና መዓልቲ፣ ንዑ ድማ ምስክርና ዘቐመጥናዮ ኢሉ ንኻልኣይ ወለዶ መታን ክሓልፍ። እግዚኣብሔር ይመስገን። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ስለዚ ኤል ሮኢ ኢላቶ። እግዚኣብሔር ይርኢ። እግዚኣብሔር ድኻም ደቁ ይርኢ። እግዚኣብሔር ብኽያት ደቁ ይርኢ። እግዚኣብሔር ዝሓልፎ ጎደና ደቁ እግዚኣብሔር ይርኢ። ክብሪ ንኣምላኽ። እግዚኣብሔር ረኣየ ማለት ድማ ኣውፅአ ማለት እዩ። እግዚኣብሔር ረኣየ ማለት ድማ ኣናገፈ ማለት እዩ። እግዚኣብሔር ረኣየ ማለት ድማ ናይ ህይወትካ መቐጸልታ ምግባር ማለት እዩ። እግዚኣብሔር ረኣየ ማለት ድማ ንተስፋ ዝቐበጸት ነፍሲ ተስፋኣ ምሕዳስ ማለት እዩ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ኣብ መዝሙር ዳዊት 136 ከምዚ ኢሉ ተዘሚሩ ኣሎ። እግዚኣብሔር ይመስገን። ምሕረቱ ንዘለኣለም ይነብር እዩ እሞ ነቲ ኣብ ውርደትና ዝዘክረና ኣምላኽ ኢሎም። እግዚኣብሔር ይመስገን። ምሕረቱ ንዘለኣለም ይነብር እዩ። ንመን? ነቲ ኣብ ውርደትና ዝዘክረና፣ ኣብ ውርደት ህዝቡ ዝዘክር ኣምላኽ። እግዚኣብሔር ይመስገን። ኣብ ውርደት ህዝቡ፣ ንህዝቡ ብውርደት ክሓልፍ ከሎስ እንታይ ዝገብር? ዝዝክር ኣምላኽ። እግዚኣብሔር ይመስገን። ምሕረቱ ንዘለኣለም ይነብር እዩ። ንኣምላኽ ኣመስግኑ ኣለዉ። ክብሪ ንኣምላኽ። እግዚኣብሔር ይመስገን። እግዚኣብሔር ይርኢ እዩ። እግዚኣብሔር ይርኢ እዩ። እግዚኣብሔር ይርኢ እዩ ኣሕዋተይ። ክብሪ ንኣምላኽ። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብ ዜና መዋዕል እውን 16 ቁጥሪ 9፣ ካልኣይ ዜና መዋዕል ማለት እዩ። ነቶም ፈጺሙ ልቦም ናብኡ ጽጋዕ ምእንቲ ከጽንዖምሲ የዒንቲ እግዚኣብሔር ናብ ብዘላ ምድሪ እንታይ ገብራ? ይዞራ። እግዚኣብሔር ይመስገን። ነቶም ፈጺሙ ልቡ ናብኦም ጽጋዕ ምእንቲ ከጽንዖም የዒንቲ እግዚኣብሔር ናብ ብዘላ ምድሪ ይዞራ። ነቶም ፈጺሙ ልቡ ናብኦም ጽጋዕ። እግዚኣብሔር ይመስገን። ብፍላይ ነቶም ንዕኡ ዝኣምኑ፣ ነቶም ንዕኡ ዝውከሉ፣ እግዚኣብሔር ፍትሒ ግበር፣ እግዚኣብሔር ኣይትርእን ዲኻ? ድሓልፎ ደለኹ ኣይትሕልፈንን ዲኻ? ኣይትርእን ዲኻ? ነገረይ መዓስ ኢኻ መወዳእታ ትገብረሉ? ጉዳየይ መዓስ ኢኻ መወዳእታ ትገብረሉ? ድኻመይ መዓስ ኢኻ መወዳእታ ትገብረሉ? ምቕሕታወይ መዓስ ኢኻ መወዳእታ ትገብረሉ? ኢልካ ኣብ ቅድሚ ኣምላክ ክትጽሊ ከለኻ እግዚኣብሔር ነገርካ ሓደ መዓልቲ እንታይ ይገብር? ናይ ግዜ ሕቶ ጥራይ እዩ። እንታይ ግድኹም? እግዚኣብሔር ይመስገን። ናይ ግዜ ሕቶ ጥራይ እዩ እምበር እግዚኣብሔር እንታይ ይገብር እዩ? ይርኢ። ይርኢ። ብፍላይ ድማ ነቶም ብክርስቶስ የሱስ ደለዉ ደቁ ማለት እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። እግዚኣብሔር ዝርኢ ኣምላኽ፣ ኤረኢ ዝኾነ ኣምላኽ እዩ። እግዚኣብሔር ይመስገን። ሃሌሉያ። እስከ ኣብታ 21 ደላ ሓሳብ ከኣ ክንሪኣ ኢና። እግዚኣብሔር ይመስገን። ዘፍጥረት 21። ካብ 14፣ ዘፍጥረት ምዕራፍ 24፣ 21 ደኣ፣ ሶሪ፣ ካብ 14 ቁጽሪ። ንጽብሒቱ ኸኣ ኣብርሃም ኣንጊሁ ተንሲኡ እንጌራን ራሕብን ማይን ወሲዱ ንኣጋር ሃባ፣ ኣብ መንኩባ ድማ ኣሰከማ። እቲ ቖልዓ እውን ሂቡ ሰደዳ። ንሳ ኸኣ ከይዳ ኣብ በረኻ ብኤርሸባዕ ኮብልል ትብል ነበረት ይብለና ናይ እግዚኣብሔር ቃል። እቲ ቀዳማይ ነገር ኣብዚ ናይ ሰብ ነገር መወዳእታ ከም ዘለዎ ኢና ንርኢ። ኣብርሃም ከም ኣቦ ናይቲ ቖልዓ፣ እግዚኣብሔር ይመስገን፣ ንሳ እውን ከም ሰበይቱ ማለት እዩ። ከምዚ ባህ እንዳሎ ዝሰደዶም ኣይመስለንን፣ ኣይብለናን ቃል ኣምላኽ። ዕረ እንዳጠዓሞ ግን እግዚኣብሔር ከኣ ስደዳ ስለ ዝበሎ ወይ ከኣ ስደዶም ከኣ ስለ ዝበሎ ትእዛዝ እግዚኣብሔር ከዓ ስለ ዝኾነ ይሰዶም ኣሎ። ስለዚ እቲ ኣብርሃም ክገብሮ ዝግብኦ ነገር እግዚኣብሔር ይመስገን ክህቦም ከሎ እንጌራን ሓርቢ ማይን ወሲዱ ንኣጋር ኣብ መንኮባ ኣሰከማ ወይ ከዓ ሃባይ ዝብለና። እዚ ነገር እዚ ግን ግዜያዊ ነይሩ። እግዚኣብሔር ይመስገን ናይ ሰብ ነገር እንታይ ይገብርኒ? ክሳዕ መወዳእታ ከብፅሕ ኣይክእልን እዩ። ናይ ሰብ ነገር ናይ ግዜ እዩ። እግዚኣብሔር ይመስገን፣ ክብሪ ንኣምላኽ። ናይ እግዚኣብሔር ነገር ጥራይ እዩ ክሳዕ መወዳእታ ከሳልየካ ዝኽእል። እግዚኣብሔር መለኮታዊ ዝኾነ ምርኻብ ኣብ ህይወትካ ክራኸብ ከሎ ጥራይ እዩ ነገራት እግዚኣብሔር ይመስገን መላኣት ዝርከቦም። ስለዚ እቲ ኣብርሃም ደሰከማ፣ እቲ ኣብርሃም ደሃባ ንተወሰነ መዓልታት ኣኺድዎም፣ ንተወሰነ መዓልታት ኣጓዒዝዎም እዩ። ኣብቲ ምድረ በዳ ምስ ኣተው ግና፣ ኣንፈቶም ምስ ጠፍኦም ግና፣ ነቲ ምድረ በዳ ከውፅኦም ኣይከኣለን፣ ክሕልፎም ኣይከኣለን። እግዚኣብሔር ይመስገን። ስለዚ ናይ ሰብ ነገር ንግዚኡ፣ ናይ ኣምላኽ ግና ንዘለኣለም እዩ። ክብሪ ንጎይታ ይኹን። እግዚኣብሔር ይባረኽ። ስለዚ ኣብ ብኤር ሸባዕ ኮብለል ትብል ነበረት። ሕጂ እውን ኣንፈታ ጠፊእዋ ምድረ በዳይ። ሕጂ እውን እግዚኣብሔር ይመስገን። እቲ ማይ ካብ ሓርቢ ምስ ተወድአ ኸዓ እቲ ቆልዓ ኣብ ትሕቲ ሓንቲ ኦም ይውደቕ ሓደገቶ። ሞት እዚ ቆልዓ ከይርኢ ኢላ ድማ ከደት እሞ ምውርዋር ቀስቲ ዝኣክል ርሒቓ ኣብ መንፅሩ ተቐመጠት። ኣብ መንፅሩ ተቐሚጣ ድማ ዓው ኢላ በኸየት። ተደንግፀካ ምስኪነይቲ። ከም ምቕሕታው ዝኸፍእ ነገር የለን። ከም ምጭናቕ ዝኸፍእ ነገር የለን። ከም ንህይወትካ ምቕባፅ ዝኸፍእ ነገር የለን። ከም ተስፋ ምቑራፅ ዝኸፍእ ነገር የለን። ድሕሪ ተስፋ ምቑራፅ ሰብ ተኻልእቲ ዝኸዳ ኣብ ዓለም ማለት እዩ፣ ገዛእ ርእሶም እዮም ነጥፍኡ። ኣነ ንስኻትኩም ግና ዋላ እኳ ተስፋ እንተቆረፅና እንታይ ግበር እዩ ዝብለና ናይ እግዚኣብሔር ቃል? ንእግዚኣብሔር ተጸበዮ እዩ ዝብለና። እግዚኣብሔር ይመስገን። ንእግዚኣብሔር እንታይ ግበር? ተጸበ። ዋላ እንተደንጎየ ተጸበ እዩ ዝብል ናይ እግዚኣብሔር ቃል። እግዚኣብሔር ይመስገን። ንዓና ደኣሉ በቆጻጽራ ሰብ እግዚኣብሔር ዝደንጎየ ንመስለና እምበር እግዚኣብሔር ኣይድንጉይ ኣይቅልጥፍ፣ ኣብ ግዜ እዩ ድመጽእ። ክብሪ ንኣምላኽ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ እዛ ሰበይቲ እዚኣ ኣብ መንጽሩ ተቐሚጣ ድማ ዓው ኢላ በኸየት። ሕጂ እውን ናብ ምድረ በዳ ድሕሪ 15 ዓመት፣ ሕጂ እውን እግዚኣብሔር ይመስገን ናብቲ መጺኣቶ ተመሊሳቶ ዝነበረ ወይ ከዓ ከይዳቶ ዝነበረት ከዓ እንደገና ናብኡ እውን ሕጂ ምስ ወዳ ሰብ ወሲኻ መጺኣ። ነገር ግን ተስፋ ኣምላኽ ኣሎ፣ መልእኽቲ ኣምላኽ ኣሎ። ናይ እግዚኣብሔር ራእይ ሒዛ ትኸይድ ደላ ሰበይቲ እያ። ግን ንራእያ ኣይዘከረቶን። ነቲ እግዚኣብሔር ድበላ ቅድሚ 15 ዓመት ኣይዘከረቶን። ነቲ እግዚኣብሔር ኣብ ልዕሊ እቲ ቆልዓ ኣቐሚጥዎ ዘሎ ነገር ኣይዘከረቶን። ሕጂ እውን ኣነን ወደይን ኣብ ምድረ በዳ ጠፋእና። ተስፋ ዝበሃል የለን። ኩሉ ጸልሚትዋ፣ ኩሉ ኣጨኒቕዋ። ማይ ተወዲኡ፣ መግቢ ተወዲኡ፣ ቆልዓ ድማ ይበክሎ። ዝረአ ነገር ከዓ የለን። ዝስተ እውን የለን፣ ዝብላዕ እውን የለን፣ ድምፂ እውን የለን። ነገር ግን ተስፋ ኣምላኽ ግን ነይሩ፣ ሓሳብ ኣምላኽ ግን ነይሩ። ሕጂ ኣብዚ ክሕልፎ ዝደሊ ኣሕዋተይ፣ ነገራት ኣብ ዝኸብደና፣ ጉዳያት ኣብ ዝኸብደና፣ እግዚኣብሔር ይመስገን ንዓና ደኣሉ ዝኸብደና እምበር ንእግዚኣብሔር ኣይከብዶን እዩ። ንእግዚኣብሔር ቀሊል እዩ። ክብሪ ንጎይታ ይኹን። ስለዚ ዝክር እንድሕር ኣቢልካ ናብ እግዚኣብሔር፣ ንእሽተይ ምዝካር፣ ናብ እግዚኣብሔር ገጽካ እንድሕር ዝክር ኣቢልካስ፣ እቲ ተስፋ ኣምላኽ፣ እቲ እግዚኣብሔር ኣብ ህይወትካ ዝሓሰቦ ሓሳብ፣ እቲ እግዚኣብሔር ቅድሚ ተወሰነ ዓመታት ዝበለካ ምባል፣ እቲ እግዚኣብሔር ኣባኻ ኣቐሚጥዎ ዘሎ ጸጋ፣ እቲ እግዚኣብሔር ኣባኻ ዘሎ ዕላማ፣ እቲ እግዚኣብሔር ኣባኻ ዘለዎ ሓሳብ ሽዑ በብሓደ እዩ ዝመጽእ። እግዚኣብሔር ይመስገን። ንዕኡ ንምግባር ግን ዓቕሚ የድሊ፣ ናብ እግዚኣብሔር ምጥማት ማለት እዩ። ስለዚ እዛ ሰበይቲ እዚኣ ተስፋ ኣለዋ። ካብ እግዚኣብሔር ተዋህባ ቃል ኣሎ፣ ካብ እግዚኣብሔር ተዋህባ መልእኽቲ ኣለዋ። ነገር ግን ኣብ ምድረ በዳ ሕጂ እውን ትበኪ፣ ሕጂ እውን ትነብዕ፣ ሕጂ እውን ተስፋ ተጸንቂቑ። ኣብዚ እዋን እዚ እውን ጎይታ እንደገና ደበኽ፣ ድምፂ እግዚኣብሔር ደበኽ፣ ድምፂ እግዚኣብሔር ካብዚ ህይወት እዚ ከውፅኣ ደበኽ ክብለላ ከሎ ንርኢ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ኣምላኽ ከዓ ድምፂ እቲ ቆልዓ ሰምዐ። መልኣኽ ኣምላኽ ድማ ንኣጋር ካብ ሰማይ ጸዊዑ፣ "ኣጋር፣ እንታይ ኮንኪ ኢኺ?" ኣምላኽ ድምፂ እቲ ቆልዓ ኣብታ ዘለዎ ከሎ ሰሚዕዎ እዩ እሞ ኣይትፍርሂ። ነቲ ቆልዓ ዓብዪ ህዝቢ ክገብሮ እየ እሞ ተንስኢ፣ ኣልዒልኪ ብኢድኪ ደግፍዮ። ኣምላኽ ድማ ዓይና ከፈተላ፣ ዒላ ማይ ከዓ ረኣየት። ከይዳ ከዓ ሓርባ ማይ መሊኣ ነቲ ቆልዓ ኣስትየቶ። ተስፋና ምሳና እዩ ዘሎ ኣሕዋተይ። ሓደ ሓደ ግዜ ተስፋኻ ካባኻ ርሒቑ ደሎ ይመስል። ኩነታት ክጸልምተካ ከሎ፣ ኩነታት ተስፋ ከቑርፀካ ከሎ፣ ኩነታት ነገራትካ ንኸይትርኢ ክገብረካ ከሎ፣ እቲ እግዚኣብሔር ዝበለካ ምሳኻ እዩ ደሎ። እግዚኣብሔር ይመስገን፣ ክብሪ ንኣምላኽ። እቲ ኩነታት ግን እንታይ ገብረካ? እቲ እግዚኣብሔር ዝበለካ ሓሳብን ወይ ከዓ እቲ እግዚኣብሔር ዝረኣየካ ራእን፣ እግዚኣብሔር ይመስገን፣ ወይ ድማ እቲ ንስኻ ትሓስቦ ዘለኻን ኣብ መንጎ ፍልልይ የምፅእ ማለት እዩ። ድሕሪ እግዚኣብሔር ከም ዝረሳዕካ ትሓስብ። ነገር ግን ኣብዚ እንታይ ይብላ ኣሎ? እግዚኣብሔር ይመስገን። ኣምላኽ ከዓ ድምፂ እቲ ቆልዓ ሰምዐ። መልኣኽ ኣምላኽ ድማ ንኣጋር ካብ ሰማይ ጸዊዑ፣ "ኣጋር፣ እንታይ ኮንኪ ኢኺ?" ይብላ ኣሎ። እንታይ ዘይኸውን ኢላ እኮ መሊሳ ክትከውን ትኽእል እያ። ጥዕና ኣለዎ ድዩ እዚ ኣምላኽ፣ ዝደምልኾ ኣምላኽ ሲ፣ ወይ ከዓ ዝተገልጸለይ ቅድሚ 15 ዓመት ሲ፣ ድሂብኪ ኸ እንታይ ኣለኒ? ሓደ ሓደ ግዜ ከምኡ እኮ ኢና ንብሎ። ነቲ ብኽያትናስ ብኽያት ንውስኸሉ። ኣብ ክንዲ ከመይ ጌርና ናብ ምስጋና ክንምለስ እንሓስብ፣ ወይ ከዓ ብዛዕባ ልዕላውነት እግዚኣብሔር እንሓስብ ሲ፣ ነቲ ዘለና ነገር ከም መሽና ንውስኸሉ ማለት እዩ። ነገር ግን እግዚኣብሔር ወይ ከዓ ድምፂ እግዚኣብሔር ግን እንታይ ይብል ኣሎ? ኣምላኽ ከዓ ድምፂ እቲ ቆልዓ ሰሚዐ። መልኣኽ ኣምላኽ ድማ ንኣጋር ካብ ሰማይ ጸዊዑ፣ "ኣጋር፣ እንታይ ኮንኪ ኢኺ?" ኣምላኽ ድምፂ እቲ ቆልዓ ኣብታ ዘለዎ ከሎ እንታይ ገይርዎ እዩ? ሰሚዕዎ እዩ እሞ ኣይትፍርሂ። ኣምላኽ ምሳኺ እዩ ዘሎ፣ ኣይትፍርሂ። ኤሮይ ምሳኺ እዩ ዘሎ እሞ ኣይትፍርሂ። ኣምላኽ ድምፅኺ፣ ድምፂ እቲ ህፃን እንታይ ኣብቲ ዘለዎ ከሎ፣ ኣብ ዝፋኑ ከሎ ሰሚዕዎ እዩ። ሕጂ መልኣኽ እግዚኣብሔር ወይ ከዓ ከም መልኣኽ ኮይኑ ተገጸልኪ ጎይታ ኣብ ህይወትኪ ምምፃእ ኣየድልየን እዩ። እግዚኣብሔር እንታይ ገይርዎ እዩ? ድምፅኺ ሰሚዕዎ እዩ። ኣበይ? ኣብቲ ዘለዎ ከሎ። እግዚኣብሔር ድምፅና ይሰምዕ። ኣብቲ ዘለዎ ኣብ ማሕደሩ ከሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ እንታይ ትግበሪ? ኣይትብከይ። ኣምላኽ ድምፂ እዚ ቆልዓ እዚ ሰሚዕዎ እዩ እሞ ኣይትፍርሂ። ክብሪ ንኣምላኽ። ኣብታ ዘለዎ ሰሚዕዎ እዩ እሞ ኣይትፍርሂ። ስለዚ እንታይ ግበሪ? ነቲ ቆልዓ፣ እግዚኣብሔር ይመስገን፣ ነቲ ቆልዓ ዓብዪ ህዝቢ ክገብሮ እየ እሞ ተንስኢ፣ ተንስኢ። ካብቲ ዘለኸዮ ውፂ፣ ካብቲ ዘለኸዮ ውፃእ፣ ካብቲ ዘለናዮ ንውፃእ። ክብሪ ንኣምላኽ። እግዚኣብሔር ይመስገን። እግዚኣብሔር ሓይሊ ሂቡ፣ እግዚኣብሔር ጉልበት ሂቡ፣ እግዚኣብሔር ጸጋ ሂቡ፣ እግዚኣብሔር ድምፁ ልኢኹ እዩ ሕጂ ከምኡ ድብላ ደሎ። እግዚኣብሔር ይመስገን። ክብሪ ንኣምላኽ። እንደገና እውን ሕጂ ድምፂ ኣምላኽ ኣብ ህይወታ ክመጽእ ከሎ ንርኢ። እግዚኣብሔር ይመስገን። እግዚኣብሔር ናይ እንደገና ኣምላኽ እዩ። እግዚኣብሔር ዕድል ዝህብ ኣምላኽ እዩ። እቲ ዕድል ጥራይ ኣነ ንስኻትኩም እንታይ ንግበረሉ? ንጠቀመሉ። ክብሪ ንኣምላኽ። እግዚኣብሔር ይመስገን። ቅድሚ 15 ዓመት ተዛሪበያ እሞ ሕጂ ባዕላ ትፈልጥ እግዚኣብሔር ኣይበላ ንኣጋር። ሕጂ እውን እግዚኣብሔር ይመስገን ኣብቲ ምድረ በዳ ድምፁ ልኢኹ። ሕጂ እውን ኣብቲ ክውሕጣ፣ ኣብቲ ከጥፍኣ፣ ኣብቲ ተስፋ ከቑርፃ ድመፀ ነገራት ድምፁ ልኢኹ እግዚኣብሔር። ኣጋር ኣብቲ ዘለዉ ከሎ እግዚኣብሔር ድምፂ እዚ ቆልዓ እዚ እንታይ ገይሩ እዩ? ሰሚዑ እዩ። ስለዚ እንታይ ትግበሪ? ኣይትፍርሒ፣ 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 ኣይትፍራሕ፣ ኣይትፍርሑ፣ ኣይንፍራሕ ብሓባር። ክብሪ ንኣምላኽ። ንምንታይ? ልዑል ዝኾነ ኣምላኽ ኣሎ ምሳና። እቲ ልዑል ዝኾነ ኣምላኽ እንታይ ኣሎ? ምሳና ኣሎ። ኣነ ምሳኻ እየ ተይሉ፣ እግዚኣብሔር ይመስገን። ደቅና ኸማን ኣነ ምሳኾም እየ እንተልካዮም ሲ እንታይ ይገብሩ? ተስፋ ይገብሩ ምሽ? ልዕሊ ኣቦኦም ዝሕይል ዘሎ ይመስሎም። ልዕሊ ኣቦኦም ዝበኣስ ዘሎ ኣይመስሎም። ኣቦኦም ማለት ንዕኦም እንታይ እዮም እዩ? በቃ ኩሉ እዩ፣ ኩሉ እዩ። ልዕሊ እቲ ብስጋ ኣቦ እንኾኖም ንላዕሊ እግዚኣብሔር ከዓ ኣቦና እዩ፣ ናይ ሰማይ ኣቦና እዩ። ስለዚ ኣምላኽ ምሳኻ እንተሎ እግዚኣብሔር ይመስገን። ክብሪ ንኣምላኽ። ኣምላኽ ምሳና እንተሎ ውሕስነት ኣለና ማለት እዩ። ውሕስነት ከም ዘለዎም ሰባት ኮይንና ነዛ ምድሪ እንተኾነት ክንረግጻ ዘለና ክንረግጻ ኣለና። ጽባሕ ኣይንምለስን ኢና ናብዛ ምድሪ። ሎሚ ኢና ክንነብር ዘለና ኣብዛ ምድሪ። ክብሪ ንጎይታ ይኹን። እግዚኣብሔር ይመስገን። ክብሪ ንኣምላኽ። ስለዚ ብፍርሓት ነብስና ክጭነቕ ኣይግባኣን እዩ። እቲ ልዑል ዝኾነ ኣምላኽ፣ እቲ ልዑል ዝኾነ ጎይታ፣ እቲ ናይ ኩሉ ነገር ኣብ ኢዱ ዝሓዘ ኣምላኽ ምስ መን ኣሎ? ምሳና ኣሎ። እግዚኣብሔር ይመስገን። እቲ ክንፈርሖ ዝግብኣና ንሓጢኣትን ምስ ሓጢኣት ዝተሓሓዝን ዘበለ ጥራይ ክንፈርሕ ኣለና። እግዚኣብሔር ይመስገን። ክብሪ ንኣምላኽ። ስለዚ እግዚኣብሔር ምሳኻ እየ ክብለካ ከሎ ውሕስነት እዩ ዝህበና ዘሎ ማለት እዩ። ደፍርሓካ የለን። ንዓይ ካባይ ንላዕሊ ክብርትዕ ዝኽእል ዝሕይል የለን እዩ ዝብለና። እግዚኣብሔር ይመስገን። ክብሪ ንኣምላኽ። ስለዚ ንኣጋር ከምኡ እዩ ዝብላ ዘሎ። ኣምላኽ ድምፂ እቲ ቆልዓ ኣብታ ዘለዋ ከሎ ሰሚዕዎ እሞ እንታይ ትግበሪ? ኣይትፍርሂ። ምድረ በዳ ኣይክውሕጠክን እዩ፣ ኣይትፍርሂ። ጭንቀት ኣይክውሕጠክን እዩ፣ ኣይትፍርሂ። ናይ ህይወትኪ መወዳእታ ኣይኮነትን እዛ መዓልቲ እዚኣ፣ ኣይትፍርሂ። እግዚኣብሔር ይመስገን። መቐጸልታ ንህይወታ፣ መቐጸልታ ንተስፋኣ፣ ስንቂ ድማ እግዚኣብሔር ይመስገን ነቲ ኣብ ውሽጣ ዘሎ ራእይ ስንቂ እዩ ድምፂ እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ። እግዚኣብሔር ይመስገን። ስለዚ ቶሮንቶ ምድረ በዳ ዝኾነትኩም ኣሕዋት እግዚኣብሔር ምሳኹም ኣሎ። እግዚኣብሔር ይርኢ ኣሎ። እግዚኣብሔር እንታይ ይገብር ኣሎ? ይርኢ ኣሎ። እግዚኣብሔር ይመስገን። ክብሪ ንኣምላኽ። እግዚኣብሔር ይመስገን። ሃሌሉያ። ስለዚ ድምፂ እቲ ቆልዓ ወይ ከዓ ነቲ ቆልዓ ዓብዪ ህዝቢ ክገብሮ እየ እሞ ተንስኢ፣ ኣልዒልኪ ብኢድኪ እንታይ ግበርዮ? ደግፍዮ። እግዚኣብሔር ይመስገን። ተንስኢ ዲቦራ፣ ተንስኢ ከም ዝበለ ቃል እግዚኣብሔር ነፍሲ ወከፍና ክንትስእ፣ ካብቲ ድሓዘና ዘበለ ከውፃና ዝኽእል ድምፂ ኣምላኽ እዩ። ንተንስእ ኣሕዋተይ፣ ተንስእ ሓወይ፣ ተንስኢ ሓፍተይ፣ ንተንስእ ቅዱሳን። ክብሪ ንጎይታ ይኹን። ብኢድኪ እንታይ ግበርዮ? ደግፍዮ። እግዚኣብሔር ይመስገን። ቅድም ግን ክትንስእ ኣለዋ ንሳ። ቅድም ግን ንሳ ክትበራበር ኣለዋ። እግዚኣብሔር ይመስገን። ክብሪ ንኣምላኽ። ስለዚ ኣይትፍርሒ፣ ተንስእ ጥራይ። ነቲ ህፃን እንታይ ግበርዮ? ደጊፍኪ ኣልዕልዮ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ተንስእ ሓወይ፣ ተንስኢ ሓፍተይ፣ ንተንስእ ኣሕዋተይ። እግዚኣብሔር ይመስገን። ነቲ እግዚኣብሔር ድሃበና ድማ ክንባርኾ፣ ነቲ እግዚኣብሔር ዝበለና ድማ ክንገብሮ፣ ነቲ እግዚኣብሔር ኣብ ህይወትና ዘቐመጦ ነገር፣ ዝገበሮ ነገር ወይ ከዓ ዝገብሮ ነገር ከዓ ነለልዮ። ክብሪ ንጎይታ ይኹን። ስለዚ ንተንስእ። እግዚኣብሔር ይመስገን። ድምፂ እግዚኣብሔር የተንስኣካ። ድምፂ እግዚኣብሔር ካብ ዘለኻዮ፣ ካብ ዝወደቕካዮ የተንስኣካ እሞ ንብዙሓት ንኸተልዕል ከዓ ይገብረካ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ። ንብዙሓት ከተልዕል እዩ እግዚኣብሔር ጸዊዕካ። ንብዙሓት ከተልዕል እዩ እግዚኣብሔር ጸዊዕኪ። ንብዙሓት ከነልዕል ኢና እግዚኣብሔር ጸዊዕና። ቅድም ግን ኣነ ንስኻትኩምን እንታይ ክንገብር ኣለና? ብድድ። እስከ ብድድ ንበል። ብድድ። ካብቲ ድሓዘካስ ብድድ። ክብሪ ንኣምላኽ። ብምንታይ? ብጸጋ ኣምላኽ፣ ብሓይሊ ኣምላኽ፣ ብቓል እግዚኣብሔር። ክብሪ ንጎይታ ይኹን። ንብዙሓት ድማ ብድድ ምባል፣ ንብዙሓት ድማ ምምላስ፣ ንብዙሓት ድማ ምጽንናዕ፣ ንብዙሓት ድማ ፈውሲ፣ ንብዙሓት ድማ ሓይሊ፣ ንብዙሓት ድማ ተስፋ ምሃብ። ክብሪ ንጎይታ ይኹን። ኣብ ምድረ በዳ ተስፋኻ ዝሕድስ ኣምላኽ፣ ኣብ ምድረ በዳ ንህይወትካ መቐጸልታ ዝገብር ኣምላኽ፣ ኣብ ምድረ በዳ ኣብ ተጨነቅካሉ እግዚኣብሔር ይመስገን። ክብሪ ንጎይታ ይኹን። ውሕስነት ዘለዎ ህይወት ንኽትገብር ዝገብረካ ኣምላኽ፣ ተስፋ ደስንቕ ኣምላኽ። ክብሪ ንኣምላኽ። እግዚኣብሔር ይመስገን። ስለዚ ኣብ ምድረ በዳ እንታይ ገይርዋ? ተስፋ ኣስኒቕዋ። ምድረ በዳ ንህይወትካ ይበልዕ እዩ። ምድረ በዳ ተስፋኻ ይበልዕ እዩ። ምድረ በዳ ጸጋኻ ይበልዕ እዩ። ምድረ በዳ ጥዕናኻ ይበልዕ እዩ። ምድረ በዳ ሓይልኻ ይበልዕ እዩ። ምድረ በዳ ዕድሜኻ ይበልዕ እዩ። ኣብዚ ምድረ በዳ እዚ ግን ድምፂ እግዚኣብሔር መጺኡ። ዘውፅእ ድምፂ እግዚኣብሔር፣ ዘልዕል ድምፂ እግዚኣብሔር። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ ኣምላኽ ከዓ ድምፂ እቲ ቆልዓ ሰምዐ። ክብሪ ንኣምላኽ። እግዚኣብሔር ይርኢ፣ እግዚኣብሔር ይሰምዕ። እግዚኣብሔር ንኣጋር ርእይዋ፣ እግዚኣብሔር ድምፂ እቲ ቆልዓ ድማ ሰሚዕዎ። ከም ውሉድ ኣምላኽ ደኣ ንዓይን ንዓኻትኩምን ክሳዕ ክንደይ እንታይ ዘይገብረና? ዘይሰምዓና። እወ፣ ኣብ ቅድሚ እግዚኣብሔር መጎስ ዝረኸቡ፣ ኣብ ቅድሚ እግዚኣብሔር እንስማዕ፣ ብጀካና እግዚኣብሔር ኣብዚ ገጽ ምድሪ ደቂ የብሉን። እግዚኣብሔር ይመስገን፣ ብክርስቶስ ብቓል ሓቂ ዝወለደና። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ ኣብ ቅድሚ እግዚኣብሔር እንታይ ኢና? ተሰማዕቲ ኢና። ምድረ በዳ ኣሎ ዶ? እወ፣ ምድረ በዳ ኣሎ። ብቓል እግዚኣብሔር ግን ንሓልፎ። ውግእ ኣሎ ዶ? እወ ኣሎ። ብቓል ኣምላኽ ግና ንሓልፎ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ድምፂ እቲ ቆልዓ እግዚኣብሔር ሰምዐ። ድምፀይ ድሰምዕ ኣምላኽ፣ ድምፅኺ ድሰምዕ ኣምላኽ፣ ድምፅኻ ድሰምዕ ኣምላኽ፣ ብሕብረት ከም ቅዱሳን ድማ ድምፅና ድሰምዕ ኣምላኽ ኣበይ ኣሎ? ኣብ ዝፋኑ ኣሎ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ ተንሲእኺ እንታይ ግበሪ? ኣልዕልዮ። ነገርኩም፣ ነገርና ንልዕል ኣሕዋተይ። ንተንስእ እሞ ብሓሳብ እግዚኣብሔር ይመስገን፣ ነቲ ድሕዘና ዘበለ ድማ እንታይ ንግበሮ? ነልዕሎ። ክብሪ ንኣምላኽ። ዝወደቐና ነገር እንተሎ፣ ተስፋ ዝቆረጽናሉ ነገር እንተሎ፣ እግዚኣብሔር ዝሃበና ነገር ንኽንገብሮ ግን ዓቕሚ ዝሰኣናሉ ነገር እንተሎ፣ ድምፂ እግዚኣብሔር እንተመፂ ሓይሊ ይበካ እሞኒ እግዚኣብሔር ይመስገን ተልዕሎ። ክብሪ ንጎይታ ይኹን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ታሪኽ ዝልውጥ ኣምላኽ። ስለዚ እዛ ሰበይቲ ከመይ ታሪኻ ተለዊጡ? እዛ ተስፋ ቆሪጻ ዝነበረት ሰበይቲ፣ እዛ ምስኪን ሰበይቲ ከመይ እግዚኣብሔር ነገራ ለዊጥዎ፣ ህይወታ ለዊጥዎ፣ ተስፋኣ ሓዲስዎ፣ ህይወታ ሓዲስዎ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ እምበኣር እግዚኣብሔር ክራኸበካ ከሎ፣ እግዚኣብሔር ድምፅኻ ክሰምዕ ከሎ፣ እግዚኣብሔር ክርእየካ ከሎ፣ እግዚኣብሔር ይመስገን ናይ ነገራትካ መወዳእታ ኣይኮነን። ወይ ከዓ እቲ ውሒጥኒ ትብሎ ዘለኻ ነገር ኣይውሕጠካን። መቐጸልታ ናይ ህይወት ይበካ እግዚኣብሔር። ህይወትካ እግዚኣብሔር ይመስገን ንኽትነብር ሓይሊ ይህበካ እግዚኣብሔር። ንምግልጋል ሓይሊ ይህበካ እግዚኣብሔር። ንምግልጋል ሓይሊ ይበካ እግዚኣብሔር። ንምጉያይ ሓይሊ ይበካ እግዚኣብሔር። ንምጽላይ ሓይሊ ይበካ እግዚኣብሔር። ቃሉ ንምስማዕ ሓይሊ ይበካ እግዚኣብሔር። ምስ ኣሕዋት ንምንባር ሓይሊ ይበካ እግዚኣብሔር። ክብሪ ንኣምላኽ። ንምስራሕ፣ ንምእታው፣ ንምውፃእ ሓይሊ ይህበካ እግዚኣብሔር። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እዚ ቆልዓ እዚ ንዓቢ ህዝቢ ተጸውዐ፣ ነገር ግን ኣብ ምድረ በዳ ኣሎ። ድምፂ እግዚኣብሔር ምስ መጸ ግና እግዚኣብሔር ይመስገን ካብዚ ምድረ በዳ እዚ ተክገብር ከሎ ክወፅእ ከሎ ንርኢ፣ ክትወፅእ ከላ ምስ ወዳ ንርኢ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ብናሓልፎ ዘበለ ኩሉ ናበይ ንርአ? ናብ እግዚኣብሔር። እቲ ንኣጋር ዝዘከረ ኣምላኽ፣ እቲ ንኣጋር ዝረኣየ ኣምላኽ፣ ኤሮኢ ዝበለቶ ኣምላኽ፣ ኣምላኸይን ኣምላኽኩምን እዩ ድማ። ኣብ ውርደትና ዝዝክረና ኣምላኸይን ኣምላኽኩምን እዩ። ኣብ ውርደትና፣ ኣብ ድኻምና፣ ጠፋእኻ ኣብ ትብለሉ እግዚኣብሔር ይመስገን ኣምላኽ ይዝክረካ። ጎደልኩ ኣብ ትብለሉ እግዚኣብሔር ይመልኣካ። ሓይለይ ጠፊኡ ክትብል ከለኻ እግዚኣብሔር ሓይሊ ይህበካ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ደጊም ኣብ ምድረ በዳ ኣይክንነብርን ኢና። እግዚኣብሔር ይመስገን። ደጊም ኣብ ምድረ በዳ ኣይክትነብርን ኢኺ። ደጊም ምድረ በዳ ኣይክውሕጠካን እዩ። ደጊም እትፈርሖ ዘበለ ኣብ ህይወትካ ኣይክኸውንን እዩ። እትፈርሕዮ ዘበለ ኣብ ህይወትካ ኣይክኸውንን እዩ። ንምንታይ ሲ ድምፂ እግዚኣብሔር ኣብ ህይወትክ ስለ ዝመጽእ፣ ድምፂ እግዚኣብሔር ኣብ ህይወትካ ስለ ዝመጽእ። ክብሪ ንኣምላኽ። ድምፂ እቲ ቆልዓ ካብ ሰምዐ ድምፅኽን ድምፀይን ድምፅናን ድማ ዝሰምዕ ኣምላኽ ኣሎ እዩ። ክብሪ ንኣምላኽ ይኹን። ስለዚ እንታይ ግበርዮ? ተንስኢ። ክብሪ ንኣምላኽ። ተንስእ። እግዚኣብሔር ይመስገን። ንተንስእ ኣሕዋተይ። እግዚኣብሔር ይመስገን። ዝደርበናዮ ነልዕሎ፣ ዝሓደግናዮ ንመለሶ። ክብሪ ንኣምላኽ ይኹን። ናይ እግዚኣብሔር ዘበለ ነገር ይምጻእ ናብ ህይወትና፣ ናብ ቤትና ይምጻእ። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ ንዓኺ ሰሚዐኪ እሞ ናይዚ ቆልዓ ምንም ኣይፈልጥን ኢሉ እግዚኣብሔር ኣይግደፋን። ነዚ ቆልዓ እዚ እውን እንታይ ግበርዮ? የድልየኒ እዩ። የድልዮ እዩ። ናይ እግዚኣብሔር ዘበለ ይተንስእ። ክብሪ ንጎይታ ይኹን። ይለዓል፣ ይመለስ ናብ ቦትኡ። ክብሪ ንጎይታ ይኹን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ እቲ ንኣጋር ዝረኣየ ኣምላኽ ኣምላኸ እዩ። እቲ ድምፂ እቲ ቆልዓ ዝሰምዐ ኣምላኽ ኣምላኸ እዩ። ኣምላኽና እዩ። ናብ ኣምላኸይን ናብ ኣምላኽኩምን እኸይድ ኣለኹ ከም ዝበለ ጎይታ እግዚኣብሔር ይመስገን። እዚ ኣምላኽ እዚ ኣምላኽና እዩ። ክሳዕ ዘለኣለም ከዓ እንታይ ክገብረና እዩ? ክመርሓና እዩ። ከሳልየና እዩ። ዝደኸመት ዘበርትዕ ኣምላኽ እግዚኣብሔር ይመስገን። ሃሌሉያ። ዘሐይል ኣምላኽ፣ ዘተንስእ ኣምላኽ። ክብሪ ንኣምላኽ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ንሱ ዝርኢ ኣምላኽ። ሃሌሉያ። ይርኢ እግዚኣብሔር፣ ይዝክር እግዚኣብሔር፣ ይበጽሕ እግዚኣብሔር፣ ውርደት ህዝቡ ዝዝክር ኣምላኽ። ብድኻምና እግዚኣብሔር ኣይሕጎስን እዩ ኣሕዋተይ። ብስንፍናና እግዚኣብሔር ኣይሕጎስን እዩ። ብምጥፋእና እግዚኣብሔር ኣይሕጎስን እዩ። እግዚኣብሔር ዘሐጉሶ ነገር እንተሎ ናትና ዓወት እዩ ዘሐጉሶ እግዚኣብሔር። ናትና ሓጎስ እዩ ዘሐጉሶ እግዚኣብሔር። ናትና ምትንሳእ እዩ ዘሐጉሶ እግዚኣብሔር። ናትና ምብርታዕ እዩ ዘሐጉሶ እግዚኣብሔር። ክብሪ ንጎይታ ይኹን። ስለዚ እንታይ ግበሪ? ተንስኢ፣ ነቲ ቆልዓ ድማ ደጊፍኪ ኣልዕልዮ። ንተንስእ፣ ነገርና ድማ ነልዕሎ። ናይ እግዚኣብሔር ዘበለ ይለዓል። እግዚኣብሔር ክወድቕ ኣይገድፎን እዩ። እግዚኣብሔር ይመስገን፣ ክለዓል እዩ ዝደልዮ ዘሎ እግዚኣብሔር። ክብሪ ንጎይታ ይኹን። ሃሌሉያ። እግዚኣብሔር ድምፂ ደቁ ይሰምዕ። የዒንቲ እግዚኣብሔር ኩሉ ግዜ ናብ ጻድቃን፣ ኣእዛኑ ድማ ናበይ? ናብ ኣውያቶም። ኡይ ኢላ ክትበኪ ከላ እግዚኣብሔር ስቕ ኣይበላን። እግዚኣብሔር ድምፁ ልኢኹ። ክብሪ ንጎይታ ይኹን። እግዚኣብሔር ይመስገን። ክብሪ ንኣምላኽ። ብብኽያትና እግዚኣብሔር ኣይሕጎስን እዩ። ብብኽያትና ግን እግዚኣብሔር ይድንግጸልና፣ ይራርሓልና፣ ደበኽ ድማ ይብለልና፣ ሰላሙ ድማ ይመልኣልና። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ እግዚኣብሔር ይርኢ፣ እግዚኣብሔር ይሰምዕ፣ እግዚኣብሔር ድምፂ ደቁ ይሰምዕ። እግዚኣብሔር የዒንቱ ኩሉ ግዜ ምስ ደቁ ዝኾነ ኣምላኽ እዩ። እግዚኣብሔር ይመስገን። ሃሌሉያ። እስከ ንጸሊ። እግዚኣብሔር ይመስገን። ሃሌሉያ። እግዚኣብሔር ይርኢ፣ እግዚኣብሔር ይሰምዕ። ኣምላኽ ኣጋር ኣምላኽና እዩ። ኤልሮኢ ከም ዝበለቶ፣ ነቲ ዝረኣየና ኣምላኽ ኣብዚ ዶ ርእየዮ ከም ዝበለቶ፣ ኣምላኽ ከደንቐና እዩ ኣሕዋተይ። ኣምላኽ ከደንቐኪ እዩ ሓፍተይ። ኣምላኽ ከደንቐካ እዩ ሓወይ። ካብ ዘለናዮ ክትንስእ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይርኢ፣ እግዚኣብሔር ይሰምዕ። ኤሎሂም ኤልሮኢ ክንብሎ ኢና ንእግዚኣብሔር። እቲ ዝርኢ ኣምላኽ እዚ ኣምላኽ እዩ ክንብሎ ኢና። ክብሪ ንጎይታ ይኹን። ኣብ ህይወትና ድምፂ ደቁ እግዚኣብሔር ስለ ዝሰምዕ። ሃሌሉያ። ኣብ ብሕትኻ ድምፂ እግዚኣብሔር ናባኻ ይመጽእ። እግዚኣብሔር ይመስገን። ሃሌሉያ። ብምቕሕታው ደቁ እግዚኣብሔር ኣይሕጎስን እዩ። ብብኽያት ደቁ እግዚኣብሔር ኣይሕጎስን እዩ። ብመልቀስ ደቁ እግዚኣብሔር ኣይሕጎስን እዩ። እግዚኣብሔር ደሐጉሶ ነገር እንተሎ ግና ምቕናዕን ምስላጥን ምብርታዕን ምትንሳእን ደቁ እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ኣብ ምድረ በዳ ድምፁ ዝልእኽ ኣምላኽ፣ ኣብ ድኻም ድምፁ ዝልእኽ ኣምላኽ፣ ኣብ ምሕላል ድምፁ ዝልእኽ ኣምላኽ፣ ነገራት ኮንፊውዝ ኣብ ዝኾነሉ እዋን ድምፁ ዝልእኽ ኣምላኽ። ሃሌሉያ። ንኣጋር ድምፂ ልኢኹ እግዚኣብሔር፣ ንወዳ ብድምፁ ሰሚዕዎ እግዚኣብሔር። ሃሌሉያ። ሃሌሉያ። ድምፂ እግዚኣብሔር፣ ድምፂ እግዚኣብሔር ንዒራባት የውልደን ይብለና ናይ እግዚኣብሔር ቃል። ንድምፂ ደቁ ዝሰምዕ ኣምላኽ፣ ንድምፂ ባሮቱ ዝሰምዕ ኣምላኽ፣ ካብ ኩነታት ደውፅእ ኣምላኽ፣ ንህይወትና መቐጸልታ ዝገብር ኣምላኽ፣ መቐጸልታ ዝገብር ኣምላኽ፣ መቐጸልታ፣ ናይ ህይወት መቐጸልታ፣ ናይ ኣገልግሎት መቐጸልታ፣ ናይ ናብራ መቐጸልታ፣ ናይ ምእታው ምውጻእ መቐጸልታ፣ ተስፋ ዘሐድስ ኣምላኽ። ሃሌሉያ። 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 ተስፋ ኾንካያ። ዘይርከበሎም ንስኻ ትብለሎም ናይዚ ተኦም ኢኻ። ዝጽውዑኻ ዘይርከበሎም ንስኻ ትብለሎም፣ ትብለሎም ናይዚ ተኦም ኢኻ። ዝጽውዑኻ ዘይርከበሎም ንስኻ ትብለሎም ናይዚ ተኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን። ከማኻ የለን። እስከ ጉባኤ ብሓባር ተመስገን የሱስ ይበል። ተመስገን የሱስ፣ ተመስገን፣ ተመስገን የሱስ። ከማኻ የለን መን ይመስለካ። እግዚኣብሔር ይርኢ ኢለ ሸመዩ ክሳዕ እትብል ኣገሪምካያ። ተስፋ ዘይብሉ ተስፋ ኾንካያ። ነቲ ዝርኢ ኣብቲ ርእየዮ እግዚኣብሔር ይርኢ ኢለ ሸመዩ ክሳዕ እትብል ተስፋ ዘይብሉ ተስፋ ኾንካያ። ነቲ ዝርኢ ይበል ጉባኤ ሃሌሉያ። እግዚኣብሔር ክሳዕ እትብል ተስፋ ዘይብሉ ተስፋ ኾንካያ። ረዳኢኻ ረዳኢ ዘይብሉ ረዳኢ ዘይብሉ ኣቦይኻ ሰማዒ ዘይብሉ ረዳኢ ዘይብሉ ኣቦ ኢኻ፣ ኣቦ ኢኻ። ሓብሓቢ ዘይብሉ፣ ረዳኢኻ፣ ረዳኢኻ፣ ኣብቲ ረዳኢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ሰማዒኻ፣ ሰማዒኻ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ነቲ ዝርኢ ኣብዚ ኢለ ሰምዮ ክሳዕ ትብል ተስፋ ዘይብሉ፣ ተስፋ ዘይብሉ፣ ተስፋ ኾንካ ነቲ ዝርኢ፣ ነቲ ዝርኢ ኣብዚ እግዚኣብሔር ኢለ ሰምዮ ክሳዕ ትብል፣ ክሳዕ ትብል ተስፋ ዘይብሉስ፣ ተስፋ ዘይብሉ፣ ተስፋ ኾንካያ። ሃሌሉያ፣ ሃሌሉያ። ሃሌሉያ። እግዚኣብሔር ንሙሴ ከምዚ ኢልዎ፣ እግዚኣብሔር ይመስገን፣ ክብሪ ንኣምላኽ። እግዚኣብሔር ንሙሴ ከምዚ ኢልዎ ድማ፣ ኣነ ኣምላኽ ኣቦኻ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከኣ እየ በለ። ሙሴ ድማ ንኣምላኽ ከይጥምት ፈርሀ እሞ ገጹ ኸደነ። እግዚኣብሔር ድማ፣ ጸበባ እቲ ኣብ ግብጺ ዘሎ ህዝበይ ፈሊጠ እየ እሞ፣ ስቓዮም ኣጸቢቐ ርኤኹ፣ ስቓዮም ኣጸቢቐ ርኤኹ። እቲ ብሰሪ መጨነቕቶም ዘእውይዎ ኸኣ ሰማዕኹ። እቲ ብሰሪ መጨነቕቶም ዝሓልፍዎ ዘበለ ኩሉ ድማ እንታይ ገበርኩ? ሰማዕኹ። እግዚኣብሔር ይርኢ፣ እግዚኣብሔር ይሰምዕ፣ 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 እግዚኣብሔር ይርኢ፣ እግዚኣብሔር ይሰምዕ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። እስከ ንኣምላኽ እንዳመስገንና ኣሕዋተይ፣ ኣብ ኣምላኽ ተስፋ ኣሎ። ኣብ ኣምላኽ ተስፋ ኣሎ። ኣምላኽና ናይ ተስፋ ኣምላኽ እዩ። ኣምላኽ ካብ ቀደም ካብ ጥንቲ፣ ካብቲ ኣዳምን ሄዋንን እኳ ሓጢኣት ካብ ዝገበሩሉ እዋን፣ ኣብቲ ሓጢኣት ዘይነበረ እዋን፣ ብዛዕባ ሓጢኣት እውን ሰብ ኣብ ዘይፈልጠሉ ዝነበረ እዋን፣ ክሳዕ ክንድዚ ምድሪ ብጽድቅን ብሓቅን መሊኣትሉ ኣብ ዝነበረት እዋን፣ ኣዳምን ሄዋንን እኳ ሓጢኣት ምስ ገበሩ፣ ምስ በደሉ፣ ካብቲ እግዚኣብሔር ዝበሎም ቃል ምስ ወጹ፣ እቲ ናይ ተስፋ ኣምላኽ ተስፋ እዩ ሂብዎም። ተስፋ ሂብዎም። ሃሌሉያ። ካብ ሄዋን፣ ካብ ዘርእኺ ዝወፅእ ዘበለ እንታይ ክገብሮ እዩ? ንተመን ወይ ከዓ ንሰይጣን እንታይ ክገብሮ እዩ? ክረግጾ እዩ። ምድሓን ከም ዝኸውን፣ ሰብ ዳግም ዕድል ከም ዝወሃቦ እግዚኣብሔር ንሄዋን ንኣዳምን ተዛሪብዎም። እግዚኣብሔር ይመስገን። ስለዚ እግዚኣብሔር ናይ እንደገና ኣምላኽ፣ እግዚኣብሔር ናይ ተስፋ ኣምላኽ። ስለዚ ሓወይ ተስፋኻ ኣይትጸንቅቕ፣ ሓፍተይ ተስፋኺ ኣይትጸንቅቒ። ኣብ እግዚኣብሔር ተስፋ ኣሎ። እግዚኣብሔር ይርኢ፣ እግዚኣብሔር ይሰምዕ። እግዚኣብሔር ይርኢ፣ እግዚኣብሔር ይሰምዕ። እግዚኣብሔር ድምፂ ደቁ ይርኢ፣ ድምፂ ደቁ ኸዓ ይሰምዕ እግዚኣብሔር። ሃሌሉያ፣ ሃሌሉያ። ንኣምላኽ እንዳመስገንና፣ ምናልባት ሓደስቲ እንተለኹም፣ ንመጀመርያ እዋን ናብዚ ቤት ኣምላኽ ድመጻኹም ወይ ከዓ ብዙሕ ግዜ ናብ ቤት እግዚኣብሔር መጺኹም ክትኮኑ ትኽእሉ ኢኹም። ነገር ግን ሞይትኩም ናበይ ከም ትኸዱ ዘይትፈልጡ እንተለኹም፣ እግዚኣብሔር ብዕላማ ናብዚ ቤት እዚ ኣምጺእኩም ኣሎ። ስለዚ ናይ ዘለኣለም ህይወት ክትረኽቡ፣ ንዘለኣለም ድማ ምስ ናይ ተስፋ ኣምላኽ ክትነብሩ፣ ካብቲ ዝመጽእ ቁጥዓን ካብቲ ዝመጽእ ገሃነምን ከዓ ከተምልጡ እግዚኣብሔር ኣእዳዉ ዘርጊሑ ይጽበየኩም ኣሎ። ስለዚ ምናልባት ንጎይታናን መድሓኒናን ኢየሱስ ክርስቶስ ከም ግሊ መድሓኒኹም ዘይተቐበልኩም፣ እግዚኣብሔር ንኽትቅበልዎ ይጽዋዓኩም ኣሎ። እስኪ ሓደስቲ እንተለኹም ኣእዳውኩም ንምልክት ኣርእዩኒ እሞኒ ክንጽሊ ጥራይ ኢና። ንጎይታ ምስዓብ ደጣዕስ ኣይኮነን፣ እኳ ደኣ ዕድል እዩ። እግዚኣብሔር ይመስገን። ስለዚ ንጎይታ ክቕበሎ ይደሊ እየ በዚ መዓልቲ እዚ፣ ምስኡ ድማ ንዘለኣለም ክነብር፣ ካብቲ ዝመጽእ ቁጥዓ ድማ ክወጽእ ከምልጥ እደሊ ኣለኹ ድብል ሰብ እንተሎ፣ የእዳዉ ይዘርግሕ እሞኒ ክንጽሊ ጥራይ ኢና። እሺ፣ ኩልና ብጎይታ ኢና ማለት እዩ። ሃሌሉያ። እግዚኣብሔር ይባርኩም። ክብሪ ንኣምላኽ ይኹን። እግዚኣብሔር፣ ከምቲ ንባርያኻ ዝበልካዮ ቃል ጸጋኻ መጸናንዒ ይኹነኒ ኢሉ ዳዊት። ኣምላኽ ይመስገን። ኣምላኽ ብቓሉ ስለ ዘጸናንዓና ስሙ ብሩኽ ይኹን። ንሓውና ድማ እግዚኣብሔር ኣዕዚዙ ይባርኮ። ፓስተር ቴዲ እግዚኣብሔር ይባርኽካ። መመሊሱ እግዚኣብሔር ጸጉ የብዝሓልካ። ክብሪ ንኣምላኽ ይኹን። መዘምራን እውን እግዚኣብሔር ይባርኽኩም። ኣምላኽ መመሊሱ ጸጉ የውሕዘልኩም። ክብሪ ንኣምላኽ ይኹን። እግዚኣብሔር ብቓሉ ንነፍሲ ወከፍና ኣጸናኒዕና ኣሎ። ኣምላኽ ይመስገን። ቃል እግዚኣብሔር ንዱር እንታይ ይገብሮ? የርግፎ። ኣምላኽ ይመስገን። ካብ ህይወትና ተስፋ ምቑራጽ ዘበለ ኣምላኽ ኣርጊፍዎ ኣሎ። ክብሪ ንኣምላኽ ይኹን። ስሙ ይባረኽ። እስኪ ሓደሽቲ ዝመጻኹም ሰላም ክንብለኩም። ጋሻ እንድሕር ኣሎ ሰላሙ ክንቅበል ሰላም ክትብሉና። እግዚኣብሔር ይመስገን። ኣጋይሽ ሎሚ ዝመጻኹም ካብ ርሑቕን ቀረባን። እሺ ሓወይ፣ ስፒከር እንድሕር ሂብካዮ ከባሪ። እሺ፣ ማእከል ኣሎ። ካብ ዘለኻዮ ሓፍ በል እሞ ክንርእየካ፣ ሽምካ፣ ካበይ ከም ዝመጻኻ። ሰላም፣ ከመይ ኣለኹም? እግዚኣብሔር ይመስገን። ኣኽሊሉ ይበሃል፣ ካብ ኣፍሪቃ እየ መጺአ። ኣኽሊሉ፣ እንኳዕ ብሰላም መጻኻ። ክብሪ ንኣምላኽ። ሰላም። ብርሃነ ይበሃል፣ ካብ ጋያና እየ መጺአ። ብርሃነ ካብ ጋያና። ክብሪ ንኣምላኽ ይኹን። እንኳዕ ብሰላም ናብ ቤት ኣምላኽ መጻኹም። ቤት ኣቦኹም እዩ። ኩሉ ሳዕ ምጹ። ናይ ሻሂ ግዜ ከኣ ኣሎ፣ ኣብኡ ከኣ ርኸቡና ክንላለ። እግዚኣብሔር ይባርኽኩም። ካልእ እግዚኣብሔር ይመስገን። ክብሪ ንኣምላኽ ይኹን። ካልእ መተንባህታ እንታይ ዘሎኒ? ከምቲ ኣብ ቫይፐር ዝተነግረ፣ ሎሚ ድሕሪ ኣምልኾ ናይ ኣቦታት ኣኼባ ክህሉ እዩ እሞ፣ እቶም ናይ ኣቦታት ድሕሪት ትረፉልና ክንዘራረብ እብሉ ኣለዉ። እግዚኣብሔር ይመስገን። ካብ ዝመጽእ ሓሙስ ጀሚሩ፣ ሓሙስ፣ ዓርቢ፣ ቀዳም ብናይ ሞርያ ሚኒስትሪ ዝካየድ ኮንፈረንስ ክህሉ እዩ። ካብ ሰዓት 6 ዝጅምር ማለት እዩ። ኣብዚ እዩ ክካየድ። ሓሙስ፣ ዓርቢ፣ ቀዳም ኣሎ ማለት እዩ። እሱ እውን ሓብሩልና ስለ ዝብል፣ ስለ ዝመጸና እቲ መልእኽቲ ማለት እዩ፣ ክህሉ እዩ ማለት እዩ። ኣብዚ እግዚኣብሔር ይመስገን። ኣምላኽ ብኹሉ ክረድኦም ድማ ንጸሊ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካብዚ ሓሊፍና ድማ ጎይታ ይባረኽ። ቲቶስ ኣለኻ ምሽ? ኣስጌ ሳሚ እውን ኣሎ። እግዚኣብሔር ይመስገን። ክንጽልየሎም ኢና። ናብ ቅድሚት ክመጹ እዮም እሞ ኣብ ናይ መዘምራን ኣብቲ ናይ መሪሕነት ምልውዋጥ ስለ ዘሎ ፓስተር ብጸሎት ክጽልየሎም ክንባርኾም ኢና። እግዚኣብሔር ይመስገን። ሕራይ፣ ከመይ ጸኒሕኩም? ኣምላኽ ዝተመስገነ ይኹን። ንኣሕዋትና እግዚኣብሔር ክረድኦም፣ ንእግዚኣብሔር ከነማዕቅቦም ኢና። ሓውና ሳሚ ኸኣ ኣብ ኣገልግሎት እዩ ክሳብ ሕጂ ዘሎ፣ ኣገልግሎት ኣይገደፈን። ባይብል ስታዲ ይመርሕ ኣሎ። እንደገና ኸኣ ኣብዚ እውን ናብ ኳየር ዝኣትዉ የሰልጥን እዩ። ብዝተፈላለየ ኣምላኽ ብዝሃቦ ጸጋ ካብ ማሕበር ኣይረሓቐን። ግን ምስቲ ዘለዎ ኪችነር እዞም ኣሕዋት እዚኦም ከኣ ኣለዉ ተካእቲ ከዕርፍዎ በዚ ብዚ ዘሎ። እሱ በቲ ኣምላኽ ዝሃቦ ጸጋን ጾርን እቲ ዝጀመሮን ዝነበሮን ኣገልግሎት ሕጂ እውን ክምልእ እዩ። እግዚኣብሔር ይባርኽካ ሳሚ። እስኻ እውን ነጀው ክትመጽእ ኢኻ። ሽማግለታት ኢድ ኣንብሩሎ። ሕራይ። ትንብርከኹ ኢኹም። እወ፣ ኩላትኩም። እሺ። ኣምላኽ ዝተመስገነ ይኹን። ጉባኤ ኸኣ ብድድ ኢልና እስኪ ንእግዚኣብሔር ነማዕቁቦም። ሰብ ኣማኒ ኣምላኽ ብዝሃቦ ጸጋ ደኣ እምበር ብርእሱ ኣይክእሎን እዩ። ስለዚ ነዚ ሕጂ ቤተ ክርስቲያን እትህቦም ዘላ ሓላፍነት እግዚኣብሔር ጸጋ ከብዝሓሎም ጀሚሮም ክውድኡ፣ ናብ ዝበለጸ ሕብረት፣ ናብ ዝበለጸ ጥምረት፣ ናብ ዝበለጸ ፍቕሪ፣ ናብ ዝበለጸ ጸጋ ምስግጋር ምኽንያት ክኾኑ፣ ንእግዚኣብሔር ዝምችኡ ክኾኑ፣ ብፍርሃት እግዚኣብሔር ዝወፁን ዝኣትዉን ብኹሉ ህይወቶም ከዓ ነቲ መሪሕ፣ ነቲ ኳየር ኣርኣያ ዝኸውን ክኾን፣ ዝስምዑ ዝሕፈሩ ክኾኑ፣ እግዚኣብሔር ሞገስ ክህቦም፣ ንኣምላኽ እስኪ ነማዕቅቦም። ንሓውና ሳሚ ከዓ ክሳብ ሕጂ ብተኣማንነት ዝገበሮ ኣገልግሎት እግዚኣብሔር ዓስቡ ከብዝሕ፣ ሕጂ እውን መመሊሱ ብጸጋ ክግለጽ፣ ንማሕበርና ጥራይ ዘይኮነስ ንኹሉ ናህና ኮሚኒቲ፣ ናህና ሕብረተሰብ ኣብ ብዘላ ዓለም ዘሎ ንበረኸት ንምጽንናዕ ክኸውን። ሃሌሉያ። እቲ ብተኣማንነት ዘገልገሎ ኣምላኽ እሙን ኮይኑ ከዓ እግዚኣብሔር ከዓ ከዕዝዘሉ ጸጋ። ሃሌሉያ። ሓንቲ ቃል ከንብብ እየ፣ ብፍላይ ነዞም ኣሕዋት ሕጂ ሓላፍነት ንህቦም ዘለና። ኣቱም ደቀየ፣ ንዕኡ ከተገልግሉ እሞ ኣገልገልቱ ኮይንኩም ዕጣን ክትዓጥንሉ ቅድሚኡ ደው ክትብሉ እግዚኣብሔር ንዓኻትኩም ሓርዩ እሞ ሕጅስ ሸለል ኣይትበሉ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽ ብጎይታ ብኢየሱስ ስም ነመስግነካ ኣለና። ዕዮ ንምርካብ ከምዚ ብፍታዎም ርእሶም ዝህቡ ኣሕዋት ስለ ዝሃብካና፣ እግዚኣብሔር ኣምላኽ ነዚ ዕዮ እዚ ከዓ ክተግሁ ልቦም ንስኻ ስለ ዘንቀድካ፣ እግዚኣብሔር ንእመን ኣለና። ሰብ ብሓይሉ ብኽእለቱ ኣይስዕርን ኣይዕወትን እዩ እሞ፣ ነዚ ዕዮ እዚ፣ ነዚ ዝጸዋዕካዮም ዕዮ እዚ ዝኸውን ጸጋ ካባኻ ክዓዘሎም፣ ኣብ ልዕሊኦም ክኸውን ብመንፈስካ እግዚኣብሔር ዘይተመኮርዎ ዘይተለማመድዎ፣ ወኣምላኸየ ትግሃትን ቅንኣትን ኣብ ልዕሊኦም ከተንብር ብክርስቶስ ኢየሱስ ስም። ንሰብ ዘይከኣል ንዓኻ ከኣለካ እዩ እሞ፣ ሰብ ርእሱ እንተሂቡካ፣ እስኻ ርእስኻ ብምሃብ፣ ጸጋኻ ብምሃብ፣ ክእለት ጥበብ ብምሃብ እግዚኣብሔር ቤትካ ትሃንጽ ኢኻ እሞ፣ እዞም ኣሕዋት እዚኦም ከዓ ንምህናጽ ዝተግሁ ክኾኑ፣ ዝጨከኑ ክኾኑ፣ ቅድሚት ዝሓልፉ ክኾኑ፣ ብኹሉ እሙናት ኮይኖም ክመላለሱ፣ ኣታ እሙን ኣቦ ናትካ ባህሪ ኣብኦም ክሰርጽ ብዝበለጸ ካብቲ ቅድሚ ሕጂ ዝነበሮም ንላዕሊ እናወሰኹ እናዓዘዙ ክኸዱ ጸብለል ክብሉ፣ እግዚኣብሔር ነቶም መገላግልቶም ንበረኸት፣ ነዛ ማሕበር ከዓ ንበረኸት፣ ንዓኻ ንኽብሪ ክኾኑ ንስኻ ክትድግፎም ንጽሊ ኣለና። እዚ ጾር እዚ ሕጂ ብመንፈስ ቅዱስ ኣብ ልዕሊኦም ክኸውን እግዚኣብሔር ኣምላኽ ብኹሉ እቲ ንስኻ ኣብዛ ማሕበር ክኸውን እትደልዮ ምግባር ክከኣሎም እግዚኣብሔር ድምፅኻ ክሰምዑ ብመንፈስካ ክድረኹ ብኹሉ ጸጋን ሓይልን ከተዕጥቖም ንጽሊ ኣለና። እግዚኣብሔር ስለ ዝሰማዕካና ነመስግነካ ኣለና። ስለ ትባርኾም፣ ካብ ክፉእ ዘበለ ስለ ትባልሆም፣ ስለ ትሕልዎም እግዚኣብሔር ኣምላኽ ድምፅኻ ስለ ተስምዖም፣ እሶም ከዓ ስለ ዝስዕቡኻ ነመስግነካ ኣለና። ስለ ሓውና ሳሚ ከዓ ነመስግነካ ኣለና። ንዓመታት ኣብዛ ማሕበር ተኣሚኑ ጸኒዑ ደው ኢሉ እዩ እሞ እግዚኣብሔር ኣምላኽ እስኻ ከዓ ምስኡ ደው ስለ ዝበልካ፣ እስኻ እውን ስለ ዘይሓደግካዮ፣ እስኻ እውን ናብ ክብሪ ስለ ዘብጻሕካዮ ነመስግነካ ኣለና። በዚ ሓዊ እዚ ልብና ዕሩፍ እዩ እሞ እግዚኣብሔር ኣምላኽ እንሆ ከዓ ንስኻ ንቤቱ ንህይወቱ ዕረፍቲ ሃብ፣ ንዘርኡ ዕረፍቲ ሃብ እግዚኣብሔር ኣምላኽ። ሕጂ እውን እግዚኣብሔር ኣምላኽ በተን ዝሃብካዮ ተኣሚኑ ኣገልጊሉካ እዩ እሞ እግዚኣብሔር ነቲ ብሒደት ዝተኣምነ ብብዙሕ ክሸሞ ከም ዝበልካ ኣብ ብዙሕ ይሸየም ንብል ኣለና። ጸጉኡ መመሊሱ ገንፍል ንብል ኣለና። ብቕብኣት ይገለጽ ንብል ኣለና። ቅብኣቱ ምድሪ ይኽደን ንብል ኣለና። እግዚኣብሔር ምስኡ ኹን ንብል ኣለና። ኣብ ኩሉ ምውፃእ ምእታው ንስኻ ተጠንቀቐሉ ንብል ኣለና። ምልክት ደሓን ግበረሉ ንብል ኣለና። እንሆ እቲ ንኣኹም ዝትንኪ ብሌን ዓይነይ ከም ዝትንኪ ከም ዝበልካ እግዚኣብሔር ክብርኻን ሞገስካን ኣብ ልዕሊ ይኹን ንብል ኣለና። ስለ ዝሰማዕካና ነመስግነካ ኣለና። ክብሪ ኩሉ ንዓኻ ይኹን በተፍቅሮ ወድኻ ብኢየሱስ ስም ኣሜን። ሰላም። እግዚኣብሔር ይባርክ። ጎይታ የሱስ ይባርክ። እግዚኣብሔር ይባርክኩም። ኣምላኽ ዝተመስገነ ይኹን። ወዲእና እንዲና። ብፍላይ እዛ ኣብ ቫይበር ክትርእይዋ ቀኒኹም፣ ኣብ ብዙሕ ሶሻል ሜድያ ከዓ ክትርእይዎ ቀኒኹም። ናይ ሓውና ፓስተር ተስፋይ ዘይንቡር ነገር እንድዩ ብዚ ቀረባ እዋን ዝኸውን ዘሎ። እቲ ስደት ኣሕዋትና፣ ስደት ቤተ ክርስቲያን ኤርትራ ከዓ ሕጂ እውን ከምኡ ፅንፅንታ ንሰምዕ ኣለና። ነገራት እናወሰኸ ኸይድ ኣሎ። ብፍላይ ከዓ ኣብኡ ከለና እውን ከም ንፈልጦ ኩላህና 24 ግንቦት ኣብ ዝቐረበትሉ እዋን ስደት ፅዕፁዕ እዩ ዝኸውን፣ ከቢድ እዩ ዝኸውን። ሓውና ትማሊ ሓመድ ኣዳም ለቢሱ በቃ ከምዚ ዘሐጉስ ዜና ተባሂሉ እዩ በቃ ዘውር ነይሩ እሞ ናይ ብሓቂ እቲ ሞቱ ረሲዕናሲ እቲ ንቡር ምርካቡስ ናይ ብሓቂ ኣዕሪፉና። 14 መዓልቲ፣ ክልተ ሰሙን ቀሊል ኣይኮነን። ሬሳ እቲ ካልእ ትቕበሎ ኢኻ። ኣካል ወንጌል ስለ ዝኾነ ትጽበዮ ኢኻ። ንብረትካ ክትግበት ትኽእል ኢኻ፣ ክትእሰር ትኽእል ኢኻ፣ ክትግረፍ ትኽእል ኢኻ። እዚ ምስ ወንጌል መካይዲ እዩ። ቀብሪ ግን ኣይንቡርን እዩ። እዎ፣ ኣይንቡርን፣ ዘይንቡር ኣይንቡርን እዩ። በቃ እዚ ክትቅበሎስ ይኸብደካ እዩ ናይ ብሓቂ። እሞ ሕጂ ግን ንድሕሪት ኣይንምለስን። እግዚኣብሔር ረዲእና ብኡ ዓሪፍና ኣለና። ናይ ብሓቂ ጾር ተሰሚዕኩም ዝጸለኹም፣ ብሓብትና ርግኣት ኣቢልኩም ከዓ ንቤተሰቡ ኮንትሪቢዩት ዝገበርኩም ኣለኹም እሞ እግዚኣብሔር ኣዕዚዙ ይባርኽኩም። ካልእ ምናልባት ብሕብረት ሰሜን ኣሜሪካ ብዛዕባ እዚ ኣብ ሃገርና ዘሎ ኩላህና ብሓደ ድምፂ ክንጽሊ ሓሳብ ኣሎ። እታ ደብዳቤ ግን ኣይበጽሐትንን ዘላ እሞ በዚ ክንተግህ ኣብታ ምድሪ ዕረፍቲ ክኸውን ብጣዕሚ ተመጢጡ ተመጢጡ፣ እቲ ስቓይ ናይቶም ቅዱሳን እሲ ነዊሑ በዚሑ እሞ ከምዚ ሓውና ክብለና ዝጸንሐ እግዚኣብሔር ይርኢ እዩ፣ እግዚኣብሔር ይሰምዕ እዩ። ንኣጋር እኳ እቲ ናታ ኦሪጂን ግብፂ ዝኾነ ምእንቲ ብርሃም ኢሉ እግዚኣብሔር ካብ ዘከራ ንዓና ከዓ ምእንቲ ክርስቶስ ኢሉ እግዚኣብሔር ይርእየናን ይዝክረናን እዩ። ስለዚ እዚ ናይ ሓባር ጸሎት ክምጠጥ ይኽእል እዩ፣ ክነውሕ ይኽእል እዩ። እግዚኣብሔር ግን ይሰምዕ እዩ፣ እግዚኣብሔር ግን ይርኢ እዩ። ኩሉ ነገር ከዓ ሓደ መዓልቲ ንኽብሩ ክልውጦ እዩ። እግዚኣብሔር ዝተመስገነ ይኹን። ዝኽፈል ዘሎ ዋጋ ስኢልካ ንሓንቲ ውስንቲ ማሕበር ኣይኮነን፣ ንኣካል ክርስቶስ እዩ ዝኽፈል ዘሎ። ሰባት ክሳዕ ሞት እሙናት ኮይኖም ሓቅነት ወንጌልን ሓቅነት እምነትን ኢየሱስ ጎይታ ምዃኑን ይእመኑ ኣለዉ። ኣብዚ ከዓ ንሕና ብራህዋ ነምልኽ ኣለና። ስለዚ ከነማዛዝን ጽቡቕ እዩ። በቃ ቅዱሳን ክፍሊ ኣካል ክርስቶስ ገሊኦም ብምንታይ ይሓልፉ ኣለዉ፣ ገሊና ከዓ ከመይ ኣለና? እግዚኣብሔር ብኩሉ ምስትውዓል ሃበና። ተሲእና ጸሎት ክንዓጹ ኢና። እግዚኣብሔር ይመስገን። ሃሌሉያ። ብሩኽን ሕያዋይን ዝኾንካ እግዚኣብሔር ኣምላኽና፣ ኣብ ጎይታ ብኢየሱስ ስም ነመስግነካ ኣለና። ንዓና ዝገበርካዮ ሓለፋ እግዚኣብሔር ኣምላኽ፣ ብዘይ ምሽቁራር፣ ብዘይ ምስንባድ፣ ብዘይ ግልጽ ምልጽ ምባል እግዚኣብሔር ኣብዛ ምድሪ ብሰላም ብህድኣት ክንነብር፣ ንዓኻ ኸዓ ብሰላም ብህድኣት ነምልኸሉ ከምዚ ዝበለ ቤት ሂብካ ኣረስቲኻና እግዚኣብሔር። ስለቲ ዝበዝሓልና ምሕረትካ፣ ስለቲ ባና ዝጸንዐ ሕያውነትካን ጉስነትካን ነመስግነካ ኣለና። ኣቦየ፣ እተገብረልና ሓለፋ ፈሊጥና ናይ ብሓቂ ውሬታ ክንመልስ፣ ብኹሉ እሙናት ኮይንና ክንመላለስ፣ እግዚኣብሔር እቲ ንዓኻ ዝግባእ ክብሪ ክንህብ፣ ኣብ ኩሉ፣ ኣብ ስራሕና፣ ኣብ መንበሪና፣ ኣብ ኣባይትና፣ ኣብ ማሕበር ከዓ ብትደልየና ኩሉ እግዚኣብሔር ኣምላኽ ንስኻ ትሕጎሰሉ እናመርመርና ክንገብር ንስኻ ክትድግፈና ንጽሊ ኣለና። እግዚኣብሔር ነታ ኣብ ኤርትራ ዘላ ኣካል ክርስቶስ ከዓ ንዝክር ኣለና በዛ ሰዓት እዚኣ። እስኪ ኣሕዋተይ ኩላና ንጸሊ እስኪ። እግዚኣብሔር ነዚ ጉባኤ እዚ የኽብሮ እዩ። እግዚኣብሔር ድምፂ ቅዱሳኑ ይሰምዕ እዩ። ጸሎት ጻድቕ ብግብራ ብዙሕ ሓይሊ ትገብር እያ። ሃሌሉያ። እግዚኣብሔር ይርኢ ኣሕዋተይ፣ ሓቂ እዩ ቃሉ። እግዚኣብሔር ይሰምዕ እዩ፣ ቃሉ ሓቂ እዩ። ግን እቲ ንውግእ ክሳዕ ወሰን ምድሪ መወዳእታ ዝገብር ኣምላኽ ናይ ምድርና ናይ ኤርትራ መከራ መወዳእታ ክገብር፣ ናይ ቅዱሳኑ ሽግር መወዳእታ ክገብር፣ ናይቲ ህዝቢ እህህታ መወዳእታ ክገብር፣ እግዚኣብሔር ንሱ ኣምላኽ እዩ። ሰማይን ምድርን ዝመልእ፣ ኣብቲ ዘይገሃስ ዘለዓለማዊ ዙፋን ጸኒዑ ዝነብር፣ ቃሉ ክልእኽ፣ ድምፁ ከስምዕ እሞ ይኣክል ክብል። እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ ሕጂ እውን ን20 ዓመት ዝኣክል እግዚኣብሔር ኣምላኽ ተሓይሮም ዘለዉ ኣሕዋትና ኣሓትና፣ ብብዙሕ መከራን ጭንቅን ዝሓልፉ ዘለዉ ቅዱሳን፣ በዛ ሰዓት እዚኣ እግዚኣብሔር ኣምላኽ ንሕና እውን ኣብቲ ስጋ ከም ዘለና ኮይንና ንዝክሮም ኣለና። እግዚኣብሔር ኣታ ትርኢ እግዚኣብሔር፣ ኣታ ትሰምዕ እግዚኣብሔር፣ ኣታ ትረድእ ፍትሒ ተውፅእ እግዚኣብሔር፣ ከምቲ እህታ ህዝብኻ እስራኤል ሰሚዕካ ናብ ግብፂ ዝወረድካ ምድሓን ዝለኣኽካ፣ ብልዕልቲ ኢድ ብናይ ምድሓን ቅልፅም ንህዝብኻ ካብ ህዝቢ ካብ ጨካናት ዘናገፍካ ዘውፃእካ እግዚኣብሔር ከም ቀደምካ ኢኻ፣ ሎሚ እውን ኣይጎደልካን። እግዚኣብሔር ከም ቀደምካ ኢኻ፣ ሎሚ እውን ኣይተለወጥካን እሞ እግዚኣብሔር ንማሕበር ኤርትራ ሰላም ክኸውን፣ ጎይታይን ኣምላኸይን ከምቲ ኣብ ኢየሩሳሌም ንዝነበረት ማሕበር ሰላም ኮነላ ዝተባህለ፣ ኣብ ኤርትራ ንዘላ ማሕበር ሰላም ይኹን ንብል ኣለና። ኣብ ኤርትራ ንህዝብና ሰላም ይኹን ንብል ኣለና። ራህዋ ይኹን ንብል ኣለና። በረኸት ይኹን ንብል ኣለና። ምሕዳስ ይኹን ንብል ኣለና። እግዚኣብሔር እዚ ሰብ ክገብሮ ኣይክእልን እዩ፣ ንሕና ግን ኣዒንትና ናባኻ ነልዕል ኣለና። ፍትሒ ከም ተውፅእ ኣሚንና፣ ነገራትና ከም ትቕይር ኣሚንና ፈሊጥና እግዚኣብሔር ነዚ ነገር እዚ ንኣኻ ነማዕቅቦ ኣለና። ብሩኽ እግዚኣብሔር ስለ ዝሰማዕካና ነመስግነካ ኣለና። ንመራሕትና እውን ብምሕረት ክትጥምቶም፣ እግዚኣብሔር ብሞቶም ኣይንርባሕን፣ ብምንስሖምን ብምምላሶም ግን ንስኻ ትኸብር፣ ንማሕበር ከዓ በረኸት እዩ እሞ እግዚኣብሔር ናይ ጣዕሳ ልቢ ናይ ንስሓ ልቢ ሃቦም ንብል ኣለና። ኣቦ ስለ ዝሰማዕካና ካብቲ ንሓስቦን እንልምኖን እውን እምብዛ ኣዚዝካ ስለ ትረክብ ስለ ትገብር ክብሪ ንህበካ ኣለና። ተረፈ ግዜና ንስኻ ትረከብ። በዛ መዓልቲ እዚኣ ዘገልገሉና ኩሎም ከዓ ንስኻ ባርኽ። በተፍቅሮ ወድኻ ብኢየሱስ ስም። ሃሌሉያ፣ ሃሌሉያ። እግዚኣብሔር ይሓልኹም። እግዚኣብሔር ከዓ ይባርኽኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ከዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ከዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ኪዱ። ተበቲኑ።